ርእየዮ ኢላ ኣጋር ኣብቲ ናይ ሽግር ግዜ እያ። ስለዚ እግዚኣብሔር ይርኢ፣ እግዚኣብሔር ይሰምዕ። ሃሌሉያ። ስቕ ኢልና ኣይኮናን ንዛረብ፣ እግዚኣብሔር ተዛረብ እሞ ክሰምዓካ ዝብል ኣምላኽ ስለ ዘለና እዩ። እግዚኣብሔር ይመስገን። እምበኣር ኣብ ቅድሚ እቲ ኩሉ ዝኽእል እግዚኣብሔር ኣምላኽ ኢና ንቐርብ ዘለና ኣሕዋተይ። ኩሉ ዝኽእል እግዚኣብሔር፣ ኩሉ ዝርኢ፣ ኩሉ ዝሰምዕ፣ ናይ ልብና ሃቐና ዝፈልጥ እግዚኣብሔር። ቃል እግዚኣብሔር ክዛረብ ከሎ ወይ መዝሙር ዳዊት እንታይ ኢሉ? ወእግዚኣብሔር ቃላት ኣፈይን ሃቐና ልበይንስ ኣብ ቅድሜኻ እንታይ ይኹነለይ ኢሉ? ብሁግ ይኹን። እስኪ ኣብ ቅድሚ እግዚኣብሔር ብሁግ ይኹነልና። እግዚኣብሔር ክሰምዖ እንድዩ። ሃሌሉያ። እግዚኣብሔር ይሰምዕ። ብሁግ ክኾነልና እስኪ ናብ ቅድሚኡ ንቕረብ። ቃል እግዚኣብሔር ክዛረብ ከሎ ኣብ ዘዳግም፣ "ወ እስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ከማኻ? ብእግዚኣብሔር ዝደሓነ ህዝቢ መን እዩ ከማኻ?" ስለዚ ከማና ዝበለ የለን ኣሕዋተይ። ብእግዚኣብሔር ዝደሓነ ህዝቢ፣ እግዚኣብሔር ዝተበጃዊ ህዝቢ ኢና እሞ ብቅድሚ እግዚኣብሔር ኣምላኽ ብምስጋና ክንቀርብ ኢና። ብኣምልኾ፣ ብምስጋና፣ ብውዳሴ ክንቀርብ ኢና። ሃሌሉያ፣ ሃሌሉያ። ዋልታ ሓገዝካ፣ ንሱ ድማ ሴፍ ሓበንካ እዩ። ጸላእትኻ ክግዝኡኻ እዮም፣ ንስኻ ድማ ኣብ ልዕሊ በረኸቶም ክትረግጽ ኢኻ ይብል። እግዚኣብሔር ይመስገን። ጸላእትና ዝግዝኡልና ዘለዉ ምኽንያት ሓደ እዩ፣ ንሱ ድማ እግዚኣብሔር ዋልታና ስለ ዝኾነ እዩ። እግዚኣብሔር ዋልታ ሓበንና እዩ። ብየማንካ 1000 ብጸጋምካ ድማ 10,000 ክወድቁ እዮም፣ ኣብ ጥቓኻ ግና ኣይክበጽሕን እዩ። እግዚኣብሔር ይመስገን። ናብ በረኸት ዝኣተወ ህዝቢ እዩ። ሃሌሉያ። እስኪ እምበኣር ብምስጋና ብኣምልኾ ኣብ ቅድሚ እግዚኣብሔር ቃላት ኣፍናን ሃቐና ልብናን ናብ እግዚኣብሔር እስኪ ነቕርቦ ኣሕዋተይ። ኣምላኸይ መጺአ ኣለኹ ክውድሰካ። ንስኻ ዋልታ ሓበነይ ኢኻ። ንስኻ ቀርኒ ምድሓነይ ኢኻ። ንስኻ ሰላመይን ዕረፍተይን ኢኻ። እስኪ ንንገሮ ንእግዚኣብሔር፣ who is God to us? እግዚኣብሔር ንዓና እንታይ እዩ? እግዚኣብሔር ንዓና ምድሓንና እዩ። እግዚኣብሔር ንዓና ሰላምና እዩ። ሰላመይ ይህበኩም፣ ሰላመይ ድማ ይሓድገልኩም ኢሉ እግዚኣብሔር። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ፣ ሃሌሉያ፣ ብክርስቶስ የሱስ ንልብናን ሓሳባትናን ሓልይዎ ኣሎ፣ ዓቂብዎ ኣሎ። እሞ ንእግዚኣብሔር ደኣ እንታይ ክነቕርበሉ ይከኣለና? እቲ ዘለና ኣምልኾ፣ ስግደት፣ ውዳሴ፣ እቲ ዘለና ዘበለ ኩሉ ንእግዚኣብሔር ንዓኻ። ሃሌሉያ። ናርዶሰይ ኣብ ቅድሜኻ የፍስስ ኣለኹ እግዚኣብሔር ኣምላኽ። ኦ፣ እዚ ብእግዚኣብሔር ዝደሓነ ህዝቢ፣ እዚ ካብ ብርቱዕ ጸበባ ዘምለጠ ህዝቢ። ሃሌሉያ። መን እዩ ከማና? ሃሌሉያ፣ ሃሌሉያ። ንእግዚኣብሔር ኣምላኽና ንወድሶ፣ ንባርኮ፣ ልዕል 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 ነብሎ። ኣፍ ዘለዎ ኩሉ፣ ትንፋስ ዘለዎ ኩሉ ንእግዚኣብሔር ይወድሶ፣ ይባርኮ፣ ይወድሶ። ነፍሰይ ንእግዚኣብሔር ባርኽዮ፣ መንፈሰይ ድማ ንኣምላኸይ ነቲ መድሓንየይ ልዕል ተብሎ። እስኪ ነፍስና ንእግዚኣብሔር ልዕል ተብሎ። እስኪ መንፈስና ንእግዚኣብሔር ልዕል የብሎ። እስኪ ነፍስና ንእግዚኣብሔር ይባርኮ። ሃሌሉያ፣ ሃሌሉያ። ንሕና ምስ ተባረኽና ኢና ንእግዚኣብሔር ንባርኾ ዘለና። እግዚኣብሔር ንሕና ህዝቡ ኮይና፣ ኣብ ቤቱ ኮይና ኣቲና ኢና ንባርኾ ዘለና። እግዚኣብሔር ግና ገና ኣብ ደገ ከለና፣ ገና ጸላእቱ ከለና፣ ገና ዓመፀኛታት ከለና፣ ንወዱ በጃና ኣሕሊፉ ዝሃበ ጎይታ የሱስ ክርስቶስ ስሙ ይባረኽ። እግዚኣብሔር ተመስገን። ላፓፓፓራዳራዳሪባስ ፖሮዲና ናናናማንቶ ሶፖሮዲና ሬፓራዳራዳዲና ናናናማንቶ። ሃሌሉያ። መንፈስ እግዚኣብሔር ንህዝብኻ ትረድኦ ኢኻ እሞ ነመስግነካ ኣለና። ሃሌሉያ። እቶም ንኣምላኽ ዘምልኽዎን ዝሰግድሉን ብሓቅን ብመንፈስን ከምልኽዎ ይግባእ እዩ ይብል እሞ፣ መንፈስ እግዚኣብሔር ንህዝብኻ ክረድእ ኣብ መንጎና ኣሎ እሞ ተመስገን። ኧረ ኣብ ውሽጥና ኣሎ። መንፈስ እግዚኣብሔር እንተዘይረድኣና ህዝቡ ኣይምኾናን። ብርግጽ እግዚኣብሔር ምሳና ከም ዘሎ እምበኣር እዚ እዩ። ኣምላኽ ምሳና ስለ ዘሎ፣ ኣምላኽ ኣባና ስለ ዘሎ። ሃሌሉያ። መንፈስ ኣተወኒ ብእግረይ ድማ ደው ኣበለኒ ይብል ናይ እግዚኣብሔር ቃል። ደው ምባል ካብ መንፈስ ኣምላኽ እዩ። ስለዚ መንፈስ እግዚኣብሔር ንመንፈስና ይረድኦ እዩ፣ ይሕግዘና እዩ። ብስጋን ደምን ነምልኾ ኣምላኽ የብልናን። በቲ ኣባና ዘሎ መንፈስ እግዚኣብሔር ኣምላኽ ኣብቲ ናይ ውሽጢ ሰብና በርቲዕና ንኣምላኽ ከነኽብሮ መታንሲ ዝረድእ ኣምላኽ ኣሎ። ኣቐዲሙ ቅብኡ ዝሰድድ ኣምላኽ ኣሎ። እግዚኣብሔር ህዝብኻ ይባርኸካ ኣሎ፣ ይውድሰካ ኣሎ። ንኣምላኽና ንባርኮ እምበር ኣሕዋተይ፣ ትንፋስ ዘለዎ ኩሉ ንእግዚኣብሔር ይባርኮ፣ ንእግዚኣብሔር የመስግኖ። ንእግዚኣብሔር ኣምላኽ ሰማይ ንጉስ ኩላ ምድሪ ይስገድ። ዎ ኣምላኽ ንስኻ ኣብ ሰማይ ኣብ ላዕሊ ኣብ ታሕቲ ድማ ኣብ ምድሪ ኣምላኽ ኢኻ ንበሎ፣ ገዛኢ ኢኻ ንበሎ። ጸላእቱ ሳላ ዕቤት ስልጣኑ ኣቀባጢሮም እዮም ዝግዝእሉ። ንሕና ግን እግዚኣብሔር ኣምላኽና ምስጋናናን ፍታውናን እግዚኣብሔር ኣቦ ብድሌትና ኢና ንስውእ። ሃሌሉያ፣ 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 ሃሌሉያ። እግዚኣብሔር ኣምላኽና ንባርኸካ ንውድሰካ ኣለና። ኩላትና ንባርኮ እስኪ ኣሕዋተይ፣ ኩላትና ንወድሶ። እቶም ንኽእል ዘበልና ኩልህና ድማ እግዚኣብሔር ኣምላኽ፣ እቶም ንኽእል ድማ ንጸሊ እስኪ ኣጸቢቕና ንእግዚኣብሔር። ሎሚ ንእግዚኣብሔር ኣምላኸይ ከይባረኽክዎ ኣይከይድኒ፣ ከይሰገድኩ ኣይከይድኒ፣ ናርዶሰይ ከይሰበርኩ ከየፍሰስኩ፣ ኦ ሃሌሉያ፣ ኣይምለስን እየ ንበሎ ኣሕዋተይ። ኦ እቲ ቀደም ቋንቋ እንታይ እዩ ነይሩ? ከይባረኽካኒ ኣይሓድገካን እየ ነይሩ። ሕጂ ግና ብመንፈሳዊ በረኸት ዘበለ ብክርስቶስ የሱስ እንድሕር ተባሪኽና፣ ናትና ስራሕ ንእግዚኣብሔር ኣምላኽና ምብራኽ እዩ። ሃሌሉያ። ብዘሎ መንፈሳዊ በረኸት ተባሪኽና ኢና። ብምድሓን ተባሪኽና፣ ብሰላም ተባሪኽና። ማእለያ ዘይብሉ ጸጋ ኣምላኽ ኣብ ልዕሌና ብመንፈስ ኣምላኽ ፈሲሱ ኣሎ። ስለዚ ናትና ስራሕ ውዳሴ፣ ኣምልኾ፣ ስግደት። ሃሌሉያ። ንስኻ ተሓሪድካ ብደምካ ንእግዚኣብሔር ኣቦኻ መንግስትን ካህናትን ገቢርካዮም ኢኻ እሞ ይብሉ ኣለዉ መላእኽቲ እግዚኣብሔር። ንሕና እውን ምስ እግዚኣብሔር ኣምላኽና እስኪ ንስገደሉ ንእግዚኣብሔር። ሃሌሉያ፣ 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 ሃሌሉያ። ንባርኮ ንእግዚኣብሔር፣ ንባርኮ ንእግዚኣብሔር፣ ንባርኮ ንእግዚኣብሔር፣ ነቲ ብሩኽ ኣምላኽ። ወእግዚኣብሔር፣ ወእግዚኣብሔር ጓይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ስምካስኮን ክንደይ ግሩም እዩ። ስምካስኮን ኣብ ኩላ ምድሪ ክንደይ ግሩም እዩ። ስም እግዚኣብሔር ግሩም እዩ። ሃሌሉያ፣ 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 ሃሌሉያ። መንፈስ ቅዱስ ተመስገን። መንፈስ እግዚኣብሔር ብሩኽ ተመስገን። ንድኻምና ትሕግዞ ኢኻ እሞ ተመስገን። ንድኻምና ትረድኣና ኢኻ እሞ ተመስገን። ንእግዚኣብሔር ኣምላኽ ዝበቅዕ መስዋዕቲ፣ ምስጋና፣ ኣምልኾ፣ ስግደት ከነምጽእ ክከኣለና መንፈስ እግዚኣብሔር ይረድኣና እዩ። እቲ ዝገርም ኩሉ ካብ ኣምላኽ እዩ። ኩሉ ካብ ኣምላኽ እዩ። ኩሉ ንኣምላኽ እዩ። ሃሌሉያ። ብኣምላኽ ተሓጊዝና ኢና ንእግዚኣብሔር ንባርኾ። ብኣምላኽ ተሓጊዝና ኢና ንእግዚኣብሔር ምስጋና ኣምልኾ ነቕርበሉ። ይገርም እዩ ናይ እግዚኣብሔር ኣሰራርሓ። ኣቤልሲ ካብቲ እግዚኣብሔር ዝሃቦ እዩ ሰዊኡ። ካብቲ ዝሃበና እግዚኣብሔር ኢና ንእግዚኣብሔር ንህቦ። ከም እግዚኣብሔር ዝበለ የለን። ሃሌሉያ፣ ሃሌሉያ። እስኪ ህዝቢ ኣምላኽ ኩሉ ይጸሊ። እስኪ ንወራረድ ምስ ርእስና ኣሕዋተይ። ከይባረኽኩኻ ኣይወፅእን እየ፣ ከየመስገንኩኻ ኣይወፅእን እየ። ነቲ ምድሓን ዝትክእ ዋጋ ስለ ዘየለ፣ ክንከፍሎ እውን ስለ ዘይከኣለና፣ እግዚኣብሔር ብምስጋና፣ ብኣምልኾ፣ ብስግደት ግና ክንቀርብ ኢና ኣብ ቅድሜኻ እግዚኣብሔር። We are the holy grail of God Almighty. ሃሌሉያ። እቲ መሰዊ ንሕና ኢና ሕጂ። እቲ መሰዊ ኣባና እዩ፣ እቲ ታቦት ኣምላኽ ኣባና እዩ ዘሎ። ቤት መቕደስ ኣምላኽ ክንከውን፣ መስዋእቲ ኣብ ውሽጥና ክንስውእ እግዚኣብሔር ቀዲስና ቀዲሙ። እግዚኣብሔር ኣጽሪና፣ እግዚኣብሔር ይመስገን። ንኣምላኽ ዝበቅዕ ምስጋና ኣምልኾ ከነምጽእ ክከኣለናስ፣ እግዚኣብሔር ብመጀመርያ ብስም የሱስ ክርስቶስን ብመንፈስ ኣምላኽን ሓጺብና፣ መሊሱ ቀዲስና፣ መሊሱ ድማ ኣጽዲቕና። እግዚኣብሔር ይመስገን። We are more than qualified to worship our Almighty God. ሃሌሉያ። ንእግዚኣብሔር ኣምላኽና ከይንሰግደሉ ምንም ዝጎድለና ነገር የለን። ቤት መቕደስ ህያው ኣምላኽ። We are the new covenant. ሃሌሉያ። ሓድሽ ኪዳን፣ ሓድሽ ታቦት ኣምላኽ ንሕና ኢና። ሃሌሉያ። መንፈስ እግዚኣብሔር ኣባና ይሓድር፣ ኣባና ድማ ይነብር ኣሎ። እግዚኣብሔር ይመስገን። ቀደም ነቲ ታቦት ይጸርዎ ነይሮም። ሕጂ ግን እግዚኣብሔር ንዓና ውሽጥና ኮይኑ እዩ ዝጸረና ዘሎ። እግዚኣብሔር ይመስገን። ሕጂ ግን ህይወትና ይጸራ ኣሎ እግዚኣብሔር ኣምላኽ። ሕጂ ግን እግዚኣብሔር ምስ ክርስቶስ ኢየሱስ ባሪኽዋ ኣሎ። ሕጂ ግን ኣብ ቅድሚ ኣምላኽ ንምምጻእ ትብዓት ረኺብና። ሕጂ ግና ናብ ውሽጢ ቤት መቕደስ ንምእታው ትብዓት ረኺብና። ሕጂ ንምእታው ናብኡ ደይኮነስ እቲ መንፈስ እዩ ናባና ዝኣቱ ዘሎ። ሃሌሉያ። እግዚኣብሔር፣ ሃሌሉያ። ካህናት እግዚኣብሔር፣ መንግስትን ካህናትን ገቢርካዮም ኢኻ እሞ ይብል እቲ ቅዱስ ጽሑፍካ። እዚ ህዝቢ እዚ ክባርኸካ እዩ፣ ካህን ኣምላኽ። ሃሌሉያ። ምስ ሊቀ ካህንና ጎይታናን መድሓኒናን ኢየሱስ ክርስቶስ ንኣቱ። ምስ ጎይታ ኢየሱስ ክርስቶስ ብድሕሪኡ ንኣቱ። ኣብ ግለ ግለ ጎይታ ኢየሱስ ክርስቶስ ተሰዊርና ኣብ ቅድሚ እግዚኣብሔር ኣቦ ንቐርብ። ሃሌሉያ። ኢየሱስ ይሸፊንና ዘሎ ብደሙ። ኢየሱስ እዩ ብስሙ ጸይርና ዘሎ። ኢየሱስ እዩ ናብቲ ቤት መቕደስ ክንኣቱ መሪሕና ዘሎ። ንሱ ብቑዕ ስለ ዝኾነ ንዓና እውን ምእታው ኣለና። ንሱ ደገ ጽድቂ ስለ ዝኾነ ንሕና እውን ናብ እግዚኣብሔር ምቕራብ ኣለና። ብዘይ መንቅብን ኣበርን ኣብ ቅድሚ እግዚኣብሔር ዘቕረበና፣ ዝሓጸበናን ዝቐደሰናን፣ ነቲ ዝሞተ ሕልናና ኣንጺሁ ብደሙ ብናይ ዘለኣለም መንፈስ ገይሩ ኣብ ቅድሚ እግዚኣብሔር ንርእሱ መሰቕረበ። ሃሌሉያ። ንሕና ንህያው ኣምላኽ ከነገልግል ብቑዓት ገይርና። ንሕና ንህያው ኣምላኽ ክንዓጥነሉ መሰልን ትብዓትን ረኺብና። ሃሌሉያ። Who is like me? Who is like me? መን እዩ ኸማኒ? ሃሌሉያ። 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 ብእግዚኣብሔር ዝደሓነ ህዝቢ መን እዩ ኸማኻ? ዝምካሕ እንተልዩ ብእግዚኣብሔር ይመካሕ ከም ዝበለ፣ ኣነ ብጎይታይን መድሓኒየን ኢየሱስ ክርስቶስ ክምካሕ እየ። ብጎይታይን ብኢየሱስ ክርስቶስን ክምካሕ እየ። መን እዩ ኸማይ? ሃሌሉያ። Who is like me? ሃሌሉያ። መን እዩ ኸማኻ ኣታ ብእግዚኣብሔር ዝደሓነ ህዝቢ? መን እዩ ኸማኻ ዝተሳገረ ህዝቢ? ካብ ባሕሪ ሞት ዝተሳገረ ህዝቢ፣ ካብቲ ዘጥልቕ ዮርዳኖስ ዝተሳገረ ህዝቢ፣ ካብቲ ዝውሕጥ ምድረ በዳ ዝተሳገረ ህዝቢ፣ ኣብ ቅድሚ እግዚኣብሔር ንምቕራብ መጎስ ዝበዝሓሉ ህዝቢ፣ መጎስ ኣምላኽ ዘለዎ ህዝቢ። ሃሌሉያ፣ ሃሌሉያ። መንፈስ ቅዱስ ዝዓጃቢኡ ህዝቢ። ሃሌሉያ። እግዚኣብሔር፣ እግዚኣብሔር ኣምላኽና፣ እግዚኣብሔር፣ ኦ እግዚኣብሔር ጎይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ስምካስ ኮን ኣብ ኩላ ምድሪ ክንደይ ግሩም እዩ። ስምካ ግሩም እዩ። ስም እግዚኣብሔር ግሩም እዩ ንበል። ስም እግዚኣብሔር ግሩም እዩ። ስም እግዚኣብሔር ቅቡእ እዩ። ስም እግዚኣብሔር ሓያል እዩ። ስም እግዚኣብሔር ጻድቕ እዩ። ስም እግዚኣብሔር ቅኑዕ ፈራዲ እዩ። ስም እግዚኣብሔር ብርቱዕ እዩ። ከም እግዚኣብሔር ዝበለ የለን። መን ከም እግዚኣብሔር? መን ከም ያህዌ? መን ከም እግዚኣብሔር? ሃሌሉያ፣ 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 ሃሌሉያ። ብመስዋዕቲ ወዱ ንህዝቢ ንጸላእቱ ዝነበርና ሓደ ዝገብረና፣ ሃሌሉያ፣ ኣብ መንጎና ዝነበረ ቀጽሪ ድማ ዘፍርስ ከም እግዚኣብሔር ዝበለ የለን። ሃሌሉያ፣ ሃሌሉያ፣ ሃሌሉያ። መን ከም እግዚኣብሔር? መን ከም ኣምላኽ ሰማይ ንጉስ ኩላ ምድሪ? መን ከም እግዚኣብሔር ኣምላኽና? እግዚኣብሔር ኣምላኽ ኩላ ምድሪ ኣብ ቅድሜኻ ሰጥ ትበል። ኩላ ነፍሲ ኣብ ቅድሜኻ ትርዓድ እግዚኣብሔር። ኩላ ነፍሲ ኣብ ቅድሜኻ ትፍራሕ እግዚኣብሔር። ኩላ ነፍሲ ትዛረቦ ዘበለ ብጥንቃቐ ይኹን። ኩሉ ነፍሲ ዘቕርቦ ዘበለ ኩሉ ብጥንቃቐ ይኹን። እቲ ዝስዋእ ንእግዚኣብሔር ኩሉ ብጥንቃቐ ይኹን። እግዚኣብሔር ቅዱስ እዩ። እግዚኣብሔር ብርቱዕ እዩ። እግዚኣብሔር ዝባላዕ ሓዊ እዩ። ሃሌሉያ። ሃንደበትና ኣብ ቅድሚ እግዚኣብሔር እሩም ይኹን። ሓሳባትና ኣብ ቅድሚ እግዚኣብሔር እሩም ይኹን። ኣብ ቅድሚ እግዚኣብሔር ኢና ንረአ ዘለና። ኣብ ቅድሚ እቲ ኩሉ ዝኽእል እግዚኣብሔር ኢና ንቐርብ ዘለና። ሓሳባትና እርኑብ ይኹን። ዘረባትና ጥዑይ ይኹን። እቲ ንበረኸት ዝጠቅም፣ ንምህናጽ ዝጠቅም ዘበለ ድማ ዘረባ ደኣ ተዛረቡ እምበር ዘይጠቅም ዘረባ ኣይውጻእ ኢሉ። በዚ ሰዓት እዚ ኣብ ቅድሚ እግዚኣብሔር ኣምላኽና ሕልናና፣ ኣእምሮና፣ ነፍስና፣ መንፈስና፣ ስምዒትና፣ ኩለንትናና ኮታ ከምቲ ቃል እግዚኣብሔር ዝብሎ ብምሉእ ልብኻ፣ ብዘሎ ሓሳብካ፣ ብዘሎ ነፍስኻ፣ ብዘሎ ሓይልኻ ንእግዚኣብሔር ኣምላኽካ ይተኣዘዝ፣ ንእግዚኣብሔር ኣምላኽካ ይፍራሕ፣ ንእግዚኣብሔር ኣምላኽካ ይስገድ ከም ዝተባህለ። ሃሌሉያ። ንእግዚኣብሔር ንባርኮ። ሎሚ ኣብ ቅድሚ እግዚኣብሔር ንኽንቀርብ እግዚኣብሔር ዕድል ሂብና ኣሎ። ብምህለላን ብምስጋናን ብኣምልኾን ኣብ ቅድሚ እግዚኣብሔር ክንቀርብ ኢና። ኣምላኽ ሰማይ ንጉስ ኩላ ምድሪ ይመስገን። መጎስ ዝረኸበ ሰብ ኣብ ቅድሚ እግዚኣብሔር ይቐርብ። መጎስ ዝበዝሓሉ፣ ዕድመ ዝበዝሓሉ፣ ዘመን ዝበዝሓሉ፣ ዕድል ዝረኸበ ሰብ ኣብ ቅድሚ እግዚኣብሔር ምቕራብ ይከኣል። ይነዋት ማንም ሰብ እኮ ኣብቲ ብሉይ ኪዳን ዝኾነ ሰብ እኮ ሃንደፍ ኢሉ ኣብ ቅድሚ እግዚኣብሔር ክቐርብ ኣይክእልን እዩ ነይሩ። ኣብ ኣድማ ይረኽባ ይለሓስ። ሕጂ ግና ብክርስቶስ የሱስ ተሸፊንና ኣለና። ብክርስቶስ የሱስ ነጺህና ኣለና። ብክርስቶስ የሱስ ተቐዲስና ኣለና። እግዚኣብሔር ስምካ ዓብዪ እዩ። ስም እግዚኣብሔር ዓብዪ እዩ። ስም ኣምላኽና ዓብዪ እዩ። ሃሌሉያ። ዓብዪ ኢኻ ንስኻ። ሃዎ የሽሩም። እቲ ንረድኤትካ ብልዕልንኡ ኣብ ሰማያትን ደበናታትን እተተወጥሐ ኣምላኽ ዝመስሎ የለን። ንእግዚኣብሔር ኣምላኽና ዝመስሎ የለን። ሃሌሉያ። ንባርኮ ንእግዚኣብሔር ኣምላኽና። ኣሕዋተይ፣ ኩላትና እስኪ ንጸሊ። ኩላትና ድምፅና ኣውፂና ንጸሊ። ኩላትና እስኪ ድምፅና ኣውፂና ዝጠቅም ዘረባ ተዛረብ ኢሉ ቃል እግዚኣብሔር ኣምላኽ። ንበረኸት ዝኸውን ቃል እግዚኣብሔር ተዛረብ ኢሉ እግዚኣብሔር። ማርያም ኣብ ልባ ጥራይ ኣይኮነትን ጸልያ፣ ኣፋ ኸፊታ እያ። ነፍሰየ ንእግዚኣብሔር ባርኽዮ፣ ነፍሰየ ንእግዚኣብሔር ባርኽዮ፣ መንፈሰይ ከኣ ንኣምላኸይ ነቲ መድሓንየይ ልዕል ተብሎ ኢላ። ነቲ መድሓንያ ልዕል ተብሎ ነፍስና። ነቲ ንነፍስና ዘድሓነ እግዚኣብሔር ልዕል ነብሎ ኣሕዋተይ። በዚ ሰዓት እዚ ሕፍረት ዝበሃል ካባና ዝቐንጠጠ ኣምላኽ ስለ ዝኾነ ንባርኮ እስኪ ኣሕዋተይ፣ ንባርኮ፣ ንባርኮ፣ ንባርኮ ንእግዚኣብሔር። ሃሌሉያ፣ ሃሌሉያ። ባራኮ ኢቶ ኣዶናይ ይብሉ እስራኤላውያን። ሃሌሉያ። ኣዶናይ ይባረኽ ኣሕዋተይ። ሃሌሉያ። እግዚኣብሔር ይባረኽ። ሃሌሉያ። ህዝቢ ኣምላኽ ይጸሊ፣ ኩላትና ንጸሊ ኣሕዋተይ። መስዋዕትና እስኪ ኣብ ቅድሚ እግዚኣብሔር ይረአ፣ ጥራሕኻ ኣይትረአ ይብል ቃል እግዚኣብሔር። እስኪ መስዋዕትና ነቕርቦ ኣሕዋተይ። ሃሌሉያ፣ ሃሌሉያ። ድምፀይ ትሕት ከብል እየ ከይዕብልለኩም ይቕሬታ። ንእግዚኣብሔር ዝበቅዕ ኩሉ ካህን ኣምላኽ እዩ። ኩሉ ካህን ኣምላኽ እዩ እሞ ኩላትና እስኪ ንጸሊ። ኩላትና ድምፅና ኣውፂና ንጸሊ። ክሰግድ ዝደሊ ይስገድ። እዚ ናይ ስግደት ሰዓት እዩ። እዚ ናይ ኣምልኾ ሰዓት እዩ። እዚ ኩለንትናና ነፍስሰሉ ሰዓት እዩ ንእግዚኣብሔር። ራፓፓራዴዴዴባሶ ሬፓሬዴዴባሶ ፖሮዲናናናማንቶ ሜራዲናናናማንቶ ሮሮሮሮቦስ ሬፓራዴዴዴባሶ ፖሮዲናናናማንቶ ሌዴዴዴባሶ ፖሮዴዴዴባንቶ ሌዴዴባሶ ፖሮዴ ሬፓራዴዴዴባሶ ፖሮዴዴዴባንቶ ራማንቶ ሮዲና ላላላላባራዴዴዴባሶ ሬፓራዴዴዴባሶ። ሃሌሉያ። ዝመስለካ የለን፣ ዝመስለካ እስኪ ክንብል ኢና፣ ብመዝሙር እንዳገበርና ክንዕጅቦ ኢና። ዝወዳደረካ የለን፣ ዝመስለካ የለን። ንስኻ ዎ እግዚኣብሔር ኣዚኻ፣ ኣዚኻ ዓብዪ ኢኻ። ኣዚኻ ዓብዪ ኢኻ። ኣእምሮና ኣይገልጸካን እዩ፣ ሓሳባትና እውን ኣይገልጸካን እዩ። ልዕሊ ኩሉን ኣብ ልዕሊ ኩሉን ብኹሉን ዝኾንካ ወዳጀ፣ መዓሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርመር እዩ ኮታ እቲ ፍርዱ፣ ክንደይ ብኣሰር ኣሰር ዘይርከብ እቲ መገዱ ይብል ቃል እግዚኣብሔር። ሓሳብ እግዚኣብሔር መን ይፈልጦ እዩ ኣሕዋተይ? እግዚኣብሔር ባዕሉ ርእሱ እንተዘይገሊጽልና፣ እግዚኣብሔር ዕቤቱ እንተዘይገሊጽልና፣ እግዚኣብሔር ምድሓኑ እንተዘይገሊጽልና ከመይ ገይሩ ክብጻሕ ይኽእል? ወዳጀ መዓሙቕ እግዚኣብሔር፣ ዎ እግዚኣብሔር ዓብዪ ኢኻ። ሃሌሉያ። ዝመስለካ የለን፣ ዝመሳሰለካ እስኪ ንበሎ ኣሕዋተይ። ሃሌሉያ። ዝመስለካ የለን እግዚኣብሔር፣ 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 ዝመስለካ የለን እግዚኣብሔር። እስከ በልዎ። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። እስከ ዕቤቱ ናረኣና። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ኣስተውዓልና እወ። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ እግዚኣብሔር፣ ፍሉይ፣ እግዚኣብሔር ሃሌሉያ፣ ሃሌሉያ። መን ከም እግዚኣብሔር፣ መን ከም እግዚኣብሔር ኣምላኽ ሰማይ ንጉስ ኩላ ምድሪ። ኦ፣ ህዝቡ ጥራይ ዘይኮነሲ፣ ገና እቶም ዘይ ህዝቡ ዝምስክሩሉ ኣምላኽ እዩ። ኣምላኽኩም እኮ ፍሉይ እዩ ኢላ እታ መንዝራ ዝነበረት። ሃሌሉያ። ኣምላኽኩም ፍሉይ እዩ። ንሱ እኮ ኣብ ሰማይ ኣብ ላዕሊ፣ ኣብ ታሕቲ ድማ ኣብ ምድሪ ኣምላኽ እዩ እሞ፣ ኣብ ቅድሜኹምሲ ነፍሲ እኮ ኣይተረፈልናን ኢላቶ። ነፍሲ እኮ ኣይተረፈልናን ኢላቶ፣ ኣሕዋት። ሃሌሉያ። ሳላ ዕቤት ስልጣኑ ኣቀባጢሮም ዝግዝእሉ ኣምላኽ ሰማይ ንጉስ ኩላ ምድሪ። ምስ መን እሞ ከነመዓራርየካ ኢና ኣምላኽ ሰማይ ንጉስ ኩላ ምድሪ? ምስ መን ከነመሳስለካ ኢና? ብኻልኣይ ደረጃ ድሕሬኻ ድቕመጥ የለን። ኩሉ ንስኻ ኢኻ እግዚኣብሔር። ኩሉ ስልጣን ናትካ፣ ኩሉ ሓይሊ ናትካ፣ ኩሉ ግርማ ናትካ። ካብ ዘለኣለም ንዘለኣለም ኩሉ ፍጡር እዩ። ንስኻ በይንኻ ፈጣሪ እግዚኣብሔር። ዎ ልዑል እግዚኣብሔር፣ ዎ ልዑል እግዚኣብሔር። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። መገረም ኣምላኽ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። ኩሉ ግዜ ስራሕካ ገርመኒ፣ ኩሉ ግዜ ኢኻ ተገርመኒ። ኩሉ ግዜ ስራሕካ ገርመኒ። ሃሌሉያ። ኩሉ ግዜ ኢኻ ተገርመኒ። ተገሪመየ፣ ኣነስ ተገሪመየ፣ ብግብርታትካ ኣምላኸየ ተገሪመየ፣ ተገሪመየ፣ ኣነስ ተገሪመየ፣ ብግብርታትካ ኣምላኸየ ተገሪመየ፣ ተደኒቐየ፣ ኣነስ ተገሪመየ፣ ብግብርታትካ ኣምላኸየ ተደኒቐየ፣ ከምልኸካየ፣ ኣነስ ከምልኸካየ፣ ዘመነይ ኩሉ ኣምላኸየ ከምልኸካየ፣ ኣሜን። ሃሌሉያ። ከምልኸካየ፣ ኣነስ ከምልኸካየ፣ ዘመነይ ኩሉ ኣምላኸየ ከምልኸካየ፣ ተገሪመየ፣ ኣነስ ተገሪመየ፣ ሃሌሉያ። ብግብርታትካ ኣምላኸየ ሃሌሉያ። ተገሪመየ። ሃሌሉያ። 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 ግብርታት እግዚኣብሔር ዓብዪ እዩ፣ ኣሕዋተይ። ግብርታት እግዚኣብሔር መን ክቖጽሮ ይኽእል? Thank you, Jesus. ሓደ፣ ክልተ፣ ሰለስተ ኢልካ ትገልጾ ኣይኮነን። ዘድሊ እንተኾይኑ ባሕሪ ጨንዲሑ ንህዝቢ የሳግር እግዚኣብሔር። ዘድሊ እንድሕር ተኾይኑ ድማ መሳኹቲ ሰማይ ከፊቱ ምግቢ ካብ ሰማይ የውርድ። ማንም ሰብ ኩክ ዘይገበሮ ሃሌሉያ። እግዚኣብሔር ንህዝቡ የብልዕ እዩ። እግዚኣብሔር ማንም ዘይኣጎዶ፣ ማንም ዘይሰረሖ እግዚኣብሔር ማና ካብ ሰማይ ንህዝቡ የውርድ እዩ። ሃሌሉያ። ግብርታት እግዚኣብሔር ዓብዪ እዩ። ግብርታት እግዚኣብሔር ዓብዪ እዩ። ዘድሊ እንድሕር ኮይኑ ንሩባታት ዮርዳኖስ እግዚኣብሔር ከም ዓንዲ ደው የብሎ። እዚ ኩሉ ግና ህዝቡ ምእንታን ክሳገር፣ ህዝቡ ምእንታን ናብ በረኸት ክኣቱ፣ ህዝቡ ምእንታን ናብ ምድሓን ክበጽሕ። ዘድሊ እንድሕር ኮይኑ እውን ነቲ ሓደ ወዱ በጃ ክሳዕ ዝህብ ዝስውእ ኣምላኽ ንእግዚኣብሔር ዝመስሎ የለን። ንእግዚኣብሔር ዝመስሎ የለን። ግብርታት እግዚኣብሔር ኣዝዩ ዓብዪ እዩ። ኣዝዩ፣ ኣዝዩ፣ ኣዝዩ ዓብዪ እዩ። ዎ እግዚኣብሔር ዓብዪ ኢኻ። ሃሌሉያ። ግብርታት እግዚኣብሔር ዓብዪ፣ ኣሕዋተይ፣ ንባርኮ ዳ፣ ነመስግኖ ዳ። ኣምላኽሲ ኢሉ ብጎይታና የሱስ ክርስቶስ ምድሓን መታን ክንረክብ እምበር ንቁጥዓ ኣይመደበናን ይብል። ግብሪ እግዚኣብሔር እዚ እዩ። ግብሪ እግዚኣብሔር ምድሓን ህዝቢ እዩ። ንቁጥዓ ኣይመደበናን እግዚኣብሔር። ብጎይታ ብኢየሱስ ክርስቶስ ምድሓን መታን ክንረክብ። ዎ ህዝቢ እግዚኣብሔር መን እዩ ኸማኻ? ኣምላኽ ሰማይ ንጉስ ኩላ ምድሪ። ንእግዚኣብሔር እስኪ ንባርኮ፣ ዕቤቱ እስኪ ንዛረብ፣ ግብርታቱ ነስተንትን፣ ሃሌሉያ። ግብርታቱ ነስተንትኖ፣ ኢየሱስ። ግብርታቱ ነስተንትኖ። ሃሌሉያ። ካብ ሑጻ ባሕሪ ይበዝሕ እግዚኣብሔር ኣቦ ግብርታትካ። ምድሓንካ ኣዝዩ ዓብዪ እዩ እግዚኣብሔር ኣቦ። ሰላምካ ዓብዪ እዩ እግዚኣብሔር። ህድኣትካ ዓብዪ እዩ እግዚኣብሔር። ጽድቅኻ ዓብዪ እዩ እግዚኣብሔር። ፍርድታትካ ብዘሎ ኩሉ ቅኑዕ እዩ እግዚኣብሔር። ስራሕካ ቅኑዕ እዩ እግዚኣብሔር። ኣሰራርሓኻ ትእምርትን ተኣምርን እዩ እግዚኣብሔር። መስተንግር ኣምላኽ፣ መስተንክር ኣምላኽ፣ መንክር ኢኻ ንስኻ እግዚኣብሔር። እግዚኣብሔር መንክር እዩ። እግዚኣብሔር መንክር እዩ። መንክር ኢኻ እግዚኣብሔር። ሃሌሉያ። ንባርኮ፣ ንባርኮ ንእግዚኣብሔር ኣምላኽና። ንስገደሉ የሕዋተይ። ንእስነተይ ጉብዝናይ ንእግዚኣብሔር እስኪ በሉ መንእሰያት። ንእግዚኣብሔር እስኪ በሉ። እግዚኣብሔር ኣዝዩ ዓብዪ ካብ ምዃኑ ዝተላዕለ ሲ እቲ ብየማንካን ብጸጋምካን ዘሎ ሰብ ክትሪኦ ኣይከኣልን እዩ። እግዚኣብሔር ኣዝዩ ዓብዪ እዩ። ሃሌሉያ። እቲ ንጉስ ባቢሎን ዝምካሕ ዝነበረ ናቡኮድነጻር ከይተረፈ ዕቤት እግዚኣብሔር የዒንቱ ንሰማይ ምስ ጠመተ ዕቤት እግዚኣብሔር ርእዩ። ናቱ ምንም ነገር ኣይቆጸረን የሕዋተይ። የዒንተይ ናብ ሰማይ ምስ ከፈትኩ ኣእምሮይ ተኸፍተለይ ይብል። ሃሌሉያ። ናብ ኣምላኽ ሰማይ እስኪ የዒንትና ንጠምት። ንእግዚኣብሔር ንባርኮ፣ ንወድሶ። This time is about God. It is not about us. ብዛዕባና ኣይኮነትን እዛ ሰዓት እዚኣ። ብዛዕባ ጎይታና እዩ። ኣሜን። ፈትዩ ክቐርበኒ ዝረአ ዘይረአ ኩሉ ዝፈጠረ ከመይ ኢሉ ኮነለይ ክብለኪ ውሉደ። ኣሜን። ከመይ ኢሉ ኮነለይ የሱስ ከፍቅረኒ ንዓይ ድኹም ሕሱር ፈትዩ ክቐርበኒ ዝረአ ዘይረአ ኩሉ ዝፈጠረ ከመይ ኢሉ ኮነለይ ክኸውን ውሉደይ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ተሓጒሰ ተመስገን፣ ተመስገን ኣምላኸይ። ተዓዲለ ተመስገን፣ ተመስገን ኣምላኸይ። ከመይ ኢሉ ኾነለይ ብኣምላኽ ክናበ ብስጋ ብነፍሲ ኩሉ እንሃበ ካብ ጸላኢ ነፍሰይ ዓወተይ ዘይፈቱ ዓወት እናሃበ ናብ ሰማይ ዘእቱ። ተሓጒሰ ተመስገን፣ ተመስገን ኣምላኽ። እስከ ተመስገን ንበሎ። ተዓዊተ ተመስገን፣ ተመስገን ኣምላኸ። ተሓጒሰ ተመስገን፣ ተመስገን ኣምላኸ። ተዓዲለ ተመስገን፣ ተመስገን ኣምላኸ። ከመይ ኢሉ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ምምስጋን። ሃሌሉያ። የሱሰይ ዘለዎ ኣብቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲ። ከመይ ኢሉ ኾነለይ ኣብ ዙርያ እቲ ዙፋን ምስ ኩሎም ኣሕዋተይ ብሓጎስ ንምስጋን። ሃሌሉያ። ኣቦየ ዘለዎ ኣብቲ ጥዑም ዓዲ ከመይ ኢሉ ኾነለይ ክኸውን ወራሲ። ተሓጒሰ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ኣምላኸይ። ሃሌሉያ። ተዓዲለ ተመስገን፣ ተመስገን ኣምላኸይ። ሃሌሉያ። ሃሌሉያ። ምስጋናና ክቕጽል እዩ፣ ኣምልኾና ክቕጽል እዩ። ሃሌሉያ። እግዚኣብሔር ሰናይ እዩ፣ ኣሕዋተይ። ቃል እግዚኣብሔር ይዛረብ ኣሎ። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና ይብል ኣሎ። ተዓዲልና ኢና ማለት እዩ። እቲ ትዕድልተናሲ ንሃብት። ሃሌሉያ። ውሉድ ኣምላኽ ክንበሃል። ሃሌሉያ። ንእግዚኣብሔር ንባርኮ። ኣነ ውሉድ ኣምላኽ እየ እስኪ ንበል፣ ኣሕዋተይ። ንሕና ውሉድ ኣምላኽ ኢና እስኪ ንበል ኢና። ንሕና መዋርስቲ ክርስቶስ ኢና እስኪ ንበል። ንሕና ኣዚና፣ ኣዚና፣ ኣዚና ዝተባረኽና፣ ኣዚና ዝተቐደስና፣ ኣዚና ዝተሓጸብና፣ ንብዘሎ ሕማምና ንሱ ወሰዶ። ሃሌሉያ። ብስምብራቱ ኢኹም ዝሓወኹም ተባሂሉ። ዝሓወና ህዝቢ ኢና፣ ዝጠዓና ህዝቢ ኢና፣ ውሉድ ኣምላኽ ኢና ንሕና። ውሉድ ልዑል እግዚኣብሔር፣ እቲ መዘና ዘይብሉ ኣምላኽሲ ውሉዱ ገይርና። ውሉዱ ገይርና። ሃሌሉያ። ውሉድ ኣምላኽ። ንሕና ምድራውያን ኣይኮናን። ናይቲ ሰማያዊ ዝኾነ ኣምላኽ ውሉድ ኢና። ንሕና ምድራውያን ኣይኮናን። ሃሌሉያ። ብመንፈስ ቅዱስ እንደገና ዝተወለድና። We are a born again, a new nation of God Almighty, a heavenly nation. ሰማያዊ ህዝቢ፣ ሰማያዊ ህዝቢ። ሃሌሉያ። Never associate yourself with this earth. ምስዛ ምድሪ ርእስና ኣይነተሓሕዛ፣ ኣሕዋተይ። ሰማያውያን ክንከውን እግዚኣብሔር ኣምላኽ ብወዱ ብኢየሱስ ክርስቶስ ተበጅዩ ውሉዱ ገይርና። ውሉድ ኣምላኽ ኢና። እግዚኣብሔር ኣቦና ንባርኸካ። መሊስና ንደግመልካ ኣለና እግዚኣብሔር። ንደጋግም ኣለና እግዚኣብሔር። ነፍስና ትባርኸካ ኣላ። መንፈስና እውን ልዕል ተብለካ ኣላ እግዚኣብሔር ኣምላኽና። I am the child of God. I am simply the child of God. ኣነ ውሉድ ኣምላኽ እየ። ሃሌሉያ። ካብቲ ዘይጠፍእ ዘርኢ ኣምላኽ ዝተወለድኩ፣ ካብቲ ፈጺሙ ዘይጠፍእ ንዘለኣለም ዓለም ዝነብር ዘርኢ፣ ዘርኢ ክርስቶስ። ሃሌሉያ። ዘርኢ ክርስቶስ ኢና ንሕና። ሃሌሉያ። ዘርኢ ክርስቶስ ኣይጠፍእን እዩ። ሃሌሉያ። ንእግዚኣብሔር ኣምላኽና ንባርኮ። ውሉድ ኣምላኽ፣ ውሉድ ኣምላኽ። እቲ ዝምካሕ ብእግዚኣብሔር ይመካሕ ይብል እሞ፣ ብናይ ምድሪ ወለድኻ ኣይትመካሕ፣ ህዝቢ ኣምላኽ። ንሳቶም ክሓልፉ እዮም ከምቶም ዝሓለፉ። ናይ ምድሪ ኣቦታትን ወለድን ክሓልፉ እዮም። እቲ ዘይሓልፍ ግና ዘርኢ ክርስቶስ እዩ። እቲ ዘይሓልፍ ግና ዘርኢ ክርስቶስ እዩ። ኣታ ብዓዲ ኣይትመካሕ፣ ብክርስቶስ ተመካሕ ኣታ ወዲ። ኦ፣ ሃሌሉያ። ኣታ ብዘርኢ ምድሪ ኣይትመካሕ፣ ኩሉ ክሓልፍ እዩ። ብዙሕ ሓሊፉ እዩ። ብዙሕ ጠፊኡ እዩ ኣብዛ ምድሪ። ዘይጠፍእ ዘርኢ ክርስቶስ እዩ። ንቅዱሳን ወዲ ዓዶም ክትከውን ዝተጸዋዕኻ ህዝቢ። ኦ፣ ሃሌሉያ፣ ሃሌሉያ። ደቂ ዓዶም ንቅዱሳን ስድራ ቤቱ ንኣምላኽ ክንከውን ዝተጸዋዕና ህዝቢ። ሃሌሉያ፣ ሃሌሉያ። ተፈለዩ ኢሉ ጎይታ የሱስ ክርስቶስ። ካብ ናይ ምድሪ ሓሳብ ንፈለ፣ ኣሕዋተይ። ካብ ናይ ምድሪ ሓሳብ ንፈለ። እግዚኣብሔር ኣምላኽ ይመስገን። ተፈለ፣ ተፈለ ካብ ስጋውነት፣ ተፈለ ካብ ዓለማውነት፣ ተፈለ ካብ ምድራውነት። ኩሉ ክጠፍእ እዩ። እቲ ዘይጠፍእ ግና እቲ ካብ ክርስቶስ የሱስ ዝተዘራእናዮ፣ ዝተወለድናዮ ዘርኢ ኣምላኽ ጥራሕ እዩ። ኣነ ብክርስቶስ የሱስ ክምካሕ እየ። ኣምላኸይ፣ ብኣኻ ንምካሕ ኣለና። ብኣኻ ንምካሕ ኣለና። ብኣኻ ንምካሕ ኣለና። ብኢየሱስ ክርስቶስ ሰማያዊ ንምካሕ ኣለና። ካብ ሰማይ ዝወረደ፣ ልዕሊ ኩሉን ኣብ ልዕሊ ኩሉን ዝኾነ፣ ዝነበረን ዘሎን ዝመጽእን እግዚኣብሔር ኣምላኽ ሰማይ ንጉስ ኩላ ምድሪ። ካብ ዘይጠፍእ ዘርኢ ዝተወልደ ህዝቢ፣ ካብ ዘይጠፍእ። ሃሌሉያ። ብዙሓት ነገስታት መጺኦም እዮም፣ ብዙሓት ነገስታት ከዓ ክኸዱ እዮም። እቲ ንጉስ ነገስታት፣ ጎይታ ጎይቶት፣ ንጉስ ነገስታት ዝኾነ ኢየሱስ ክርስቶስ ግና ኣብ ዙፋኑ ኣሎ። ሃሌሉያ። ኣምላኽና ኣብ ሰማያት ኣሎ። ዝደለየ ድማ ይገብር ኣሎ። እግዚኣብሔር ዝደለየ ድማ ይገብር ኣሎ። ንዓና ድማ ይጽውዓና ኣሎ። ሃሌሉያ። እግዚኣብሔር ሰናይ። እግዚኣብሔር መን እዩ ኸማኻ? ሃሌሉያ። ሃሌሉያ። ንባርኮ ንእግዚኣብሔር ኣምላኽና። እዚ ሰዓት እዚ ናይ በረኸት ሰዓት እዩ። እዚ ሰዓት እዚ ኣብ ቅድሚ እግዚኣብሔር እንቐርበሉ ሰዓት እዩ። ሃሌሉያ። እዚ ሰዓት እዚ ንላዕሊ የዒንትና ንጥምተሉ እምበር ንየማንና ንጸጋምና ንርእየሉ ኣይኮነን። ኣሕዋተይ፣ ኣይትሕፈር ብክርስቶስ የሱስ፣ ብወንጌል ኣይትሕፈር። ሃሌሉያ። በቲ እንደገና ዝወለደና ክርስቶስ ኣይትሕፈር። ንእግዚኣብሔር ኣምላኽካ ስጥሕ በለሉ ህዝቢ ኣምላኽ። ንእግዚኣብሔር ኣምላኽካ ስገደሉ ህዝቢ ኣምላኽ። ንእግዚኣብሔር ኣምላኽካ ኣምልኮ ብምሉእ ልብኻ፣ ብምሉእ ሓይልኻ፣ ብዘሎ ጉልበትካ። ሃሌሉያ። ሃሌሉያ። Never see to the side. የዒንትና ናብ ኣምላኽ ሰማይ ምስ ተኸፍተ ጥራሕ እዩ ኣእምሮና ዝኽፈት፣ ምስትውዓልና ዝኽፈት። ሃሌሉያ። ሃሌሉያ። ኣምላኽና ኣብ ላዕሊ እዩ ዘሎ። የዒንትና ናብ ላዕሊ ንጠምት፣ ንየማን ንጸጋም ኣይንጠምት። የሕዋተይ፣ ሰብከ እንታይ ከይገብረኒ ንበል ኢሉ ቃል እግዚኣብሔር ክዛረብ ከሎ፣ ሰብከ እንታይ ከይገብረኒ ንበል ንእግዚኣብሔር ኣብሎ። ክብረትና ካብ ላዕሊ እዩ ዝወርድ፣ ካብ ጎንና ኣይኮነን። ክብረትና ካብ ክዳውንትና ኣይኮነን። ክብረትና ካብ ስጋና ኣይኮነን። ክብረትና ካብ እግዚኣብሔር ኣምላኽ ንጉስ ሰማይ ኩላ ምድሪ እዩ። ንእግዚኣብሔር ኩሉ ህዝቢ የምልኮ። እስኪ ሃሌሉያ፣ ሃሌሉያ። ተሓሪድካ ብደምካ ንእግዚኣብሔር ኣቦኻ መንግስትን ካህናትን ገቢርካዮም ኢኻ። መንግስትን ካህናትን ዝኾኑ ህዝቢ ይሰግዱ፣ የምልኹን ይውድሱን እዮም። ንስገደሉ ንእግዚኣብሔር ኣምላኽና። ንእግዚኣብሔር ነምልኮ። ንእግዚኣብሔር ኣምላኽና ንስገደሉ። ይሕዋተይ፣ ናይ ስግደት ሰዓት እዩ እዚ። እዚ ናይ ኣምልኾ ሰዓት እዩ። ነፍሰይ ንእግዚኣብሔር ባርኽዮ። ነፍሰይ ንእግዚኣብሔር ባርኽዮ። መንፈሰይ ድማ ንኣምላኸይ ነቲ መድሓንየይ ልዕል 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 ተብሎ። ነቲ ልዑል ኣምላኽ፣ ሃሌሉያ። ነፍሰይ ተቋጽርካ እግዚኣብሔር፣ ሓሳበይ የቋጽርካ እግዚኣብሔር፣ ልቦናይ የቋጽርካ እግዚኣብሔር፣ ኣምላኽ ሰማይ ንጉስ ኩላ ምድሪ። ሃሌሉያ። ወልዑል እግዚኣብሔር መን እዩ ኸማኻ? ወልዑል እግዚኣብሔር መን እዩ ኸማኻ? ኣእላፋት ኣእላፋት መላእኽቲ ዝሰግዱልካ እግዚኣብሔር ኣቦ፣ ኣኽሊላቶም እንዳደርበዩ ኣብ ቅድሜኻ እግዚኣብሔር ኣምላኽ ዝሰግዱ፣ እግዚኣብሔር ዝፋናቶም ረሲዖም ኣብ ቅድሜኻ ስጥሕ ዝብሉ፣ ንሕና ደኣ ክሳዕ ክንደይ ከምልኸካ ዘይግባኣና፣ ንሕና ብደም የሱስ ክርስቶስ ዝተዓደግና ህዝቢ ደኣ ክንደይ ከነምልኽ ዘይግባኣና፣ ክንደይ ክንሰግድ ዘይግባኣና፣ ክንደይ ከነምልኽ ዘይግባኣና እግዚኣብሔር ኣቦ። ሃሌሉያ፣ ሃሌሉያ፣ ሃሌሉያ። ንጉስ ክብሪ እቶ። ሃሌሉያ። ንጉስ ክብሪ እቶ። ንጉስ ክብሪ እቶ። ኣብ ማሕደራታትካ እቶ። ተመላለስ መንፈስ ቅዱስ። ተመላለስ ኣብ መንጎና መንፈስ ቅዱስ። ተመላለስ መንፈስ ቅዱስ። ብሩኽ ናይ እግዚኣብሔር መንፈስ። ኣታ ንህዝብኻ ተደልድል ናይ እግዚኣብሔር መንፈስ። ንህዝብኻ ጉልበትን ሓይልን እትኾኖ። ንህዝብኻ እግዚኣብሔር ጉልበትን ሓይልን እትኾኖ። ብሩኽ መንፈስ ቅዱስ ተመላለስ። ብሩኽ መንፈስ ቅዱስ ኣብ መንጎና ተመላለስ። ንህዝብኻ ሓይሊ ይኹኖ። ንድኹም ሓይሊ፣ ንስኑፍ ብርትዐ ወስኽ መንፈስ ቅዱስ። ኣብ ቅድሜኻ ንምቕራብ መጎስካ ይብዝሓልና እግዚኣብሔር። መጎስካ ይብዝሓልና እግዚኣብሔር። ብሩኽ መንፈስ ቅዱስ ሓግዘና። ንእግዚኣብሔር ኣምላኽና ከነምልኾ ርድኣና። ምርሓና መንፈስ ቅዱስ፣ ምርሓና መንፈስ ቅዱስ። ሃሌሉያ። ብሩኽ ናይ እግዚኣብሔር መንፈስ ንጎይታናን መድሓኒናን ኢየሱስ ክርስቶስ ከነምልኾ ልብና ኣንቂሉ ኣሎ እሞ ርድኣና ብሩኽ መንፈስ ቅዱስ። ሓግዘና መንፈስ ቅዱስ፣ ኣበርትዓና መንፈስ ቅዱስ፣ ስጋውነትና ኣረስዓና መንፈስ ቅዱስ። ስጋን ድሌትን እግዚኣብሔር ኣሎ ካባና ኣርሕቆ። ትምኒትን ፍትወት ስጋን ዘበለ ካብ ሕጂ ይለዓል፣ በኢየሱስ ክርስቶስ ይለዓል። ብምሉእ መንፈስና፣ ብምሉእ ወንና ንእግዚኣብሔር ከነምልኽ ልብና ኣንቂሉ ኣሎ እግዚኣብሔር፣ ልብና ኣንቂሉ ኣሎ። መንፈስ ቅዱስ ሓግዘና። ሓጋዚ መንፈስ ኢኻ ንስኻ፣ መበርትዒ መንፈስ ኢኻ። ሓደ እኳ ብድኻም ክረአ ዘይትፈቱ ኢኻ እሞ ንድኹም ሓይሊ ንስኑፍ ብርትዒ ትውስኽ ኢኻ መንፈስ ቅዱስ። ሃሌሉያ፣ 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 ሃሌሉያ። ዎ እግዚኣብሔር ጎይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ስምካ ኮን ኣብ ኩላ ምድሪ ክንደይ ግሩም እዩ። ግሩም ኣምላኽ፣ ግሩምን መካርን ኣምላኽ፣ ኧረ ብርቱዕ ኣምላኽ፣ ኧረ ኣቦ ዘለኣለም ኢኻ ንስኻ፣ ኧረ መስፍን ሰላም ኢኻ ንስኻ። ህድእ ኢልና ከነምልኽ ሰላም ካባና ኣሎ እሞ ተመስገን። ሰላም ኣምላኽ ወሪስና ኣሎ እሞ ተመስገን። ህድኣት ረኺቡ ኣሎ ነብስና እሞ ተመስገን። ህድኣት ረኺቡ ኣሎ እሞ ተመስገን። ንእግዚኣብሔር ከነምልኽ ክከኣለናሲ ናብ ዕረፍቲ የእቲኻና ኢኻ እሞ ተመስገን። ኣብ ዕረፍቲ ኮይንና ነመስግን ኣለና። ኣብ ስፍራ ዕረፍቲ ኮይንና ንባርኾ ኣለና ንእግዚኣብሔር። ሃሌሉያ፣ ሃሌሉያ። ኣምላኽ ሰማይ ንጉስ ኩላ ምድሪ። ናብ ዕረፍቲ ዝኣተወ ህዝቢ፣ ናብ ዕረፍቲ ዝኣተወ ህዝቢ፣ ውሉድ ኣምላኽ ዝኾነ ህዝቢ፣ ብዘሎ መንፈሳዊ በረኸት ኣብ ሰማይ ብክርስቶስ የሱስ ዝተባረኸ የሱስ፣ ዝተባረኸ ህዝቢ። ሃሌሉያ፣ ሃሌሉያ። ንስኻ ንነፍስና ተህድኣ፣ ስለ ስምካ ኢልካ ብመገዲ ጽድቂ ትመርሓና ኣለኻ እግዚኣብሔር። ብጎደናና ጽድቅኻ ተመላልሰና ኣለኻ እግዚኣብሔር። ሰላምና በዚሑ ኣሎ እግዚኣብሔር፣ ተመስገን። ዕረፍትና ውሑስ ኮይኑ ኣሎ፣ ተመስገን። ህይወትና ንዘለኣለም ዓለም ውሑስ ኮይኑ ኣሎ፣ ተመስገን። እቲ ኣባና ዝጀመርካዮ ሰናይ ግብሪ፣ ኦ እግዚኣብሔር፣ ክሳዕ ዳግማይ ምጽኣት ጎይታና የሱስ ክርስቶስ ከም ትፍጽሞ እዚ ተረዲኤ ኣለኹ ይብል ቃል እግዚኣብሔር ኣምላኽ። ዕርፍ ኢልና ንመላለስ ኣለና። ሓደ እኳ ነባጊዕኻ ዝምንጥለን የለን። ሓደ እኳ ካብ ቤትካ ዘውጻና የለን። ሓደ እኳ ካብ ደንቤኻ ዝሰርቀና የለን። ሓላዊና ኣይድቅስን ኣይታኸስን። ሓላዊና ብርቱዕ እዩ። ንሱ ብርቱዕ ኣምላኽ እዩ። ንሱ ንዘለኣለም ኣቦ እዩ ዝኸውን። ናይ ዘለኣለም ኣቦና እዩ ንሱ። ንሱ ሰላምናን ሓውጢ ዋልታናን እዩ እግዚኣብሔር። ሃሌሉያ፣ ሃሌሉያ። ኣምላኽ ብጎይታና የሱስ ክርስቶስ ምድሓን ክንረክብ እምበር ንቁጥዓ ኣይመደበናን ይብል። ንምድሓን ዝተመደበ ህዝቢ እዩ እዚ። ዘምለጠ ህዝቢ፣ ሓራ ዝወፀ ህዝቢ፣ ዝተሳገረ ህዝቢ፣ ባሕሪ ዘይውሕጦ፣ ጸላእቱ ዘይረኽብዎ፣ ኣብ ሰማይ ምስ ክርስቶስ ዝተቐመጠ ህዝቢ፣ ኦ እግዚኣብሔር ዝዋልቱ ህዝቢ፣ እግዚኣብሔር ዝረዳዩ ህዝቢ፣ ኣብ ግለ ግለ እግዚኣብሔር ዝተሓብአ ህዝቢ፣ ውሕስነት ዘለዎ ህዝቢ፣ ኢተርናል ኢንሹራንስ፣ ናይ ዘለኣለም ውሕስነት ዘለዎ ህዝቢ። ሃሌሉያ። ንእስነተይ ንዓኻ እምበር ንመን ደኣ እሞ፣ ኣብ ዝማረይ ንዓኻ እምበር ንመን እሞ። እስኪ ንበል ንዘምር እስኪ። ዝማረይ ንዓኻ እምበር ንየሱስ ንመን ደኣ እሞ። ሃሌሉያ። ተሓጒስና እስኪ ንዘምር። እግዚኣብሔር የሐጒስና እዩ እሞ፣ ብበረኸት ቤቱን ብቅዱስ መቕደሱን ኣጽጊብና እዩ እሞ፣ ካልእ ኣምላኽ ኣይንፈልጥን ኢና። ንኣምላኽ ንጎይታና ንመድሓኒና ንየሱስ ክርስቶስ ንዘምረሉ እስኪ። ምዝማረይ ንዓኻ እምበር የሱስ ንመን ዳሙ? ምዝማረይ ንዓኻ እምበር የሱስ ንመን ዳሙ? ምዝማረይ ንዓኻ እምበር ንመን ዳሙ? ዝተሓጎሰ እንተልዩ ይዘምር ኢሉ ቃል እግዚኣብሔር። ንዘምር እስኪ ዝተሓጎሰ ህዝቢ፣ ዝደሓነ ህዝቢ። ኣሜን። ንዓኻ እምበር የሱስ ንመን ዳሙ? ዝማረይ ንዓኻ እምበር የሱስ ንመን ዳሙ? ይግባካ፣ ይግባካ፣ ይግባካ። ዝተሓጎሰ ሰብ እስኪ ይዘምር። ይግባካ፣ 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 ይግባካ። ሃሌሉያ። ዝማረይ ንዓኻ እምበር የሱስ ንመን ዳሞ? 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 ምግልጋለይ ንዓኻ እምበር ንመን ዳሞ? ምግልጋለይ ንዓኻ እምበር የሱስ ንመን ዳሞ? ምሽብሻበይ ንዓኻ እምበር የሱስ ንመን ዳሞ? ምሽብሻበይ ንዓኻ እምበር የሱስ ንመን ዳሞ? ይግባካ፣ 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 ኢየሱስ ይግባካ። ይግባካ፣ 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 ይግባካ። እልልታ ወግቦ። ሃሌሉያ። ይግባካ። ጣቕዒት ወይ ይግብኦ ኢየሱስ። መታን ክወርድ፣ ሕጂ ሰይጣን እናፈሱ፣ ብኣምላኸይ ክመላለስ፣ ከዋበኒ መታን ክወርድ፣ ሕጂ ሰይጣን እናፈሱ፣ ብኣምላኸይ ብዙሕ ምስጋና፣ ብዙሕ ኣምልኾ፣ ብዙሕ ሽብሸባ፣ የሱስ ይኹን ንዓኻ። ብዙሕ ምስጋና፣ ብዙሕ ኣምልኾ፣ ብዙሕ ዝማሬ፣ የሱስ ይኹን ንዓኻ። ይግባካ፣ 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 ይግባካ። ሃሌሉያ። ይግባካ፣ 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 ይግባካ። ይግባካ። ሓፊሩ። ሓፊሮም ድሕሪት ተመልሱ፣ ኣምላኸይ ኣዕጢቕካኒ፣ ጸገም ዕድል ኮይንካኒ። ይግባካ፣ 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 ይግባካ። ሃሌሉያ! እግዚኣብሔር ይግብኦ እዩ። እግዚኣብሔር ይግብኦ እዩ። ሃሌሉያ! እግዚኣብሔር ምስጋና፣ ኣምልኾ፣ ስግደት ክወስድ ብቑዕ እዩ። ጎይታ የሱስ ከምዚ በሉ ኢልና፣ መንግስትን ሓይልን ክብርን ንዘላለም ናትካ እዩ እሞ ኣሜን በሉ ኢልና። ኣሜን ንበል እስኪ። መንግስትን ሓይልን ክብርን ንእግዚኣብሔር። መንግስትን ሓይልን ክብርን ንዑ በይኑ። ነቲ ወዳጅ ዘይመዓሙቕ ሃብቲ ኣምላኽን ጥበቡን ዘይምርመር ዝኾነ እግዚኣብሔር። መንግስትን ሓይልን ክብርን ንእግዚኣብሔር እዩ። ንሰባት፣ ንደቂ ሰባት ኣይኮኑን፣ ንነገስታት ምድሪ ኣይኮነን። መንግስትን ሓይልን ክብርን ንእግዚኣብሔር እዩ። ሃሌሉያ። ንእግዚኣብሔር እዩ። ዝማሬ፣ ኣምልኾ፣ ስግደት ብምሉእ ንእግዚኣብሔር እዩ። ብዘሎ ንሱ ክወስድ ብቑዕ ኮይኑ ዝተረኽበ። ሃሌሉያ። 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 ንእግዚኣብሔር ኣምላኽና ዝመስሎ የለን ኣሕዋተይ። ንእግዚኣብሔር ዝመስሎ የለን። ዝተዓደለ ጥራሕ እዩ ንእግዚኣብሔር ዝባርኾ። ዝተባረኸ ሰብ ጥራሕ እዩ ንእግዚኣብሔር ዝባርኾ ኣሕዋተይ። ሃሌሉያ። እግዚኣብሔር ሰናይ እዩ። ሎም መዓልቲ ናይ ኣምልኾን ናይ ስግደትን ሰዓት እዩ። ሎም መዓልቲ ናይ ውዳሴ፣ ናይ ጸሎት፣ ናይ ምህለላ ሰዓት እዩ ኣሕዋተይ። ገና ክንባርኾ ኢና ንእግዚኣብሔር ኣምላኽና። ሃሌሉያ። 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 እስከ ንጎይታ ከነመስግኖ ኢና። ነገራትና ንረስዕ፣ ኣብ ኣምልኾ ሓይሊ ኣሎ። እግዚኣብሔር ይመስገን። ነገራትና ንጎይታ እንዳሃብና፣ ልዕሊ ኩነታትና ዝኾነ፣ ኣሜን። ልዕሊ ሕቶታትና ዝኾነ፣ ኣሜን። ካብቲ ሃሌሉያ። ዝለመናዮ ንላዕሊ ዝምልስ እግዚኣብሔር። ኣሜን። ምድረ በዳ ናብ ገነት ለዊጥካዮ። ሃሌሉያ። ደረቕ ምድሪ ዓይኒ ማያት ኣፈልፊልካዮ። ሃሌሉያ። ምድረ በዳ ናብ ገነት ለዊጥካዮ። ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ። ንህይወተይ ትገብረሉ መቐጸልታ። ኣሜን። ትልውጦ ንኹሉ ንስኻ። ንህይወተይ ትገብረሉ መቐጸልታ። ከም ምድረ በዳ፣ ኣሜን። ምድረ በዳ ናብ ገነት ለዊጥካዮ። ደረቕ ምድሪ ዓይኒ ማያት ኣፈልፊልካዮ። ምድረ በዳ ናብ ገነት ለዊጥካዮ። ኣሜን። ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ። የሱስ እዎ ትኽእል። ሃሌሉያ። ህይወተይ ትገብረሉ መቐጸልታ። ሃሌሉያ። ትልውጦ ንኹሉ ንስኻ። ንህይወተይ ትገብረሉ መቐጸልታ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ፣ ምስጋና መሊእካዮ። እንታይ ቀይርካዮ፣ ናብራይ ለዊጥካዮ፣ ውርደተይ ቀሲልካ። ምስጋና ቋንቋይ ወ፣ ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ፣ ምስጋና መሊእካዮ። ኣድራሻይ ቀይርካዮ፣ ናብራይ ለዊጥካዮ፣ ውርደተይ ወሲድካ፣ ምስጋና መሊእካዮ፣ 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 ምስጋና መሊእካዮ። ሃሌሉያ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። ካብዚ ማይ ዝሰተየ ታታኽልቲ፣ ኣጸቢካዮ ለዊጥካዮ ነገራይቲ። ከምታ ብዙሕ ማይ ዝሰተየ ታታኽልቲ፣ ኣጸቢካዮ ለዊጥካዮ ነገራተይሲ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ፣ ምስጋና መሊእካዮ፣ ኣድራሻይ ቀይርካዮ። ሃሌሉያ! ውርደተይ ወሲድካ፣ ምስጋና መሊእካዮ፣ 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 ምስጋና መሊእካዮ። እዚ ኩሉ ብክርስቶስ የሱስ ምእንታኹም እዩ እሞ፣ ሃሌሉያ። ብኹሉ ኣመስግኑ ኢሉ ቃል እግዚኣብሔር። ምስጋና ዝተመልአ ህዝቢ፣ ኣምልኾ ዝተመልአ ህዝቢ፣ ብኹሉ ኢና ንባርኸካ እግዚኣብሔር። ሃሌሉያ። ንስኻ ብዘሎ መንፈሳዊ በረኸት ብክርስቶስ ኣብ ሰማያት ባሪኽካና፣ ንሕና እውን ብኹሉ ኢና ነመስግነካ እግዚኣብሔር፣ ብኹሉ ኢና ንባርኸካ እግዚኣብሔር። ኣይትሕመን ኢኻ። ውህበትካ ሙሉእ እዩ፣ ውህበትካ ጽቡቕ እዩ። ሃሌሉያ። ውህበትካ ሙሉእ እዩ፣ ውህበትካ ጽቡቕ እዩ እግዚኣብሔር። ኣባኻ ጎደሎ የለን እሞ ምስጋና ስለ ዝመላእኻና ነመስግነካ ኣለና። ውዳሴ ስለ ዝመላእኻና ነመስግነካ ኣለና። ኣድራሻና ስለ ዝቐየርካዮ ተመስገን። ምስ ክርስቶስ ኣብ ሰማያት ዘቐመጥካና ኣድራሻና ኣብ ላዕሊ እዩ። ሃሌሉያ። ሃገርና ኣብ ሰማያት እዩ። ሃሌሉያ። ኣድራሻና ኣብ ላዕሊ እዩ። ሃሌሉያ። ሃሌሉያ። My spiritual address is Jesus Christ at, hallelujah, yahweh.com. Jesus Christ at JesusChristHeavenly.com. ሃሌሉያ። እግዚኣብሔር ኣምላኽ ኣድራሻና ኣብ ሰማይ ኣሕዋተይ። ኣብ ምድሪ ደሊኹም ኣይትረኽቡናን ኢኹም። ሃሌሉያ። ሰብ ዓለም ደልያ ኣይትረኽበናን እያ። ዲያብሎስ ደልዩ ኣይረኽበናን እዩ። እግዚኣብሔር ክዛረብ ከሎ ከምዚ ኢሉ ኣሕዋተይ፣ ኣብ ቦታኻ ክሓድር ዝሓረኻዮን ዘቕረብካዮን ሰብ ብፁዕ ኢሉ፣ ብበረኸት ቤትካን ብቅዱስ መቕደስካን ክንጸግብ ኢና እግዚኣብሔር ኣቦ። ሃሌሉያ። ናባኻ ስለ ዘቕረብካና ነመስግነካ ኣለና። ስለ ዝሓረኻና እግዚኣብሔር፣ ሕሬትካ እሞ ነመስግነካ ኣለና እግዚኣብሔር። ወእግዚኣብሔር ንባርኸካ ኣለና። ዓለምን ፍትወታን ክትሓልፍ እያ፣ ንሕና ግና ንላዕሊ ናብ ጎይታና ክንሕወስ ኢና። ንሕና ግን ምስ ጎይታና ንዘለኣለም ክንነብር ኢና። ንሓዋሩ ምስ ጎይታና የሱስ ክርስቶስ ክንነብር ኢና። ኣምላኽ ሰማይ ንጉስ ኩላ ምድሪ ከምኡ ገይሩ እሞ ተመስገን። እግዚኣብሔር ተባረኽ። እግዚኣብሔር ተመስገን። ንስኻ ዓብዪ ኣምላኽ፣ ስልጡን ኣምላኽ፣ ብሩኽ ኣምላኽ ኢኻ እሞ ንባርኸካ ኣለና። ሃሌሉያ፣ ሃሌሉያ። እግዚኣብሔር ሰናዩ። ጸሎትናን ምህለሎናን ኣምልኾናን ክንቅጽል ኢና። ድሕሪ ቃል ኣምላኽ ሕጽር ዝበለ ቃል እግዚኣብሔር ኣምላኽ ክህልወና እዩ። ቅድሚኡ ግን መባእን ዕሽርን ክህልወና እዩ። መጢና እግዚኣብሔር ይባርኽኩም። ንኣምላኽ መስገን መቐጸልታ ድማ ስለ ሞባእን ዕሽርን ክንጽሊ ኢና። ሃሌሉያ። ዘላለማዊ ኣምላኽና ደጊምና ንሽምካ ንባርኾ ኣለና። ብሓቂ እግዚኣብሔር ንውሽጥና ክትዛረቦ፣ ከተበራብሮ፣ ከተሰራስሮ ጸኒሕካ ኢኻ እሞ ጎይታ ነመስግነካ ኣሎና። እግዚኣብሔር ብሓቂ ተፈለጣ ተባሂሉ ከም ዝተጻሕፈ ኣብ ውሽጥና ክፍለጠና ጸኒሑ እዩ። መንፈስካ ክዛረበና ጸኒሑ እዩ እሞ ጎይታ ናይ ምምላስ፣ ናይ ውሽጥና ምምርማር ግዜ፣ ናይ ምምስጋን ግዜ ስለ ዝሃብካና ተመስገን። ደጊመ ስለዛ ግዜ እዚኣ የመስግነካ ኣለኹ። እግዚኣብሔር ውሽጥና ኣጥሊልካ ኢኻ እሞ እግዚኣብሔር፣ I don't know, I don't have words. Thank you Lord። ንባርኸካ ኣሎና ጎይታ። ብሓቂ ተመስገን ጥራይ ንዓኻ ዘለኒ እሞ የመስግነካ ኣለኹ። ሃሌሉያ። ንህዝብኻ ኣብ ቤትካ ተሐጉስ ኣምላኽ፣ ናይ ውሽጥና ሰላም ዝመላእካ ጎይታ፣ ናይ ዕረፍትና ምንጪ ንስኻ ኢኻ እሞ ጎይታ ተመስገን። ኣባኻ ተጸጊዑ ዝሓፈረ የለን። ብሓቂ መመሊስና እግዚኣብሔር ኣብ ቤትካ ንለምዕን ንተብዕን ስለ ዘለና ጎይታ ንባርኸካ። ሕጂ ድማ እግዚኣብሔር ብቓልካ ተዛረበና። እግዚኣብሔር ብቓልካ ብምግላጽ ጋርካ ጎይታ ንህዝብኻ ደጊምካ ተዛረቦ። መንፈስካ ስለ ተማምቖና ድማ የመስግነካ። እግዚኣብሔር ስለ ሞባእናን ዕሽርናን ድማ ጎይታ ንስኻ ክበር። ካብቲ ዝሃብካና ክንህብ ረዲእኻና ኢኻ እሞ ንባርኸካ። ብኢየሱስ ክርስቶስ ስም ስልጣን ተሪፉ ዘሎ ኩሉ ኣገልግሎትና ንስኻ ክበረሉ። ኣሜን። የብላና። ጸጊምኩም ኢና ትብል ደቀይ፣ ንስኹም ኣድምኑ፣ ዓይንኩም ብሩኽን ሕያዋይን ዝኾንካ እግዚኣብሔር ኣምላኽና፣ ብምኽንያት እዞም ንስኻ ዝሃብካና ደቅና ነቲ ክቡር ሽምካ ንጽውዕ ነመስግነካ ኣለና። ንእመን ኣለና እግዚኣብሔር፣ ምንጪ ኩሉ ሰናይን ጽቡቕን ውህበት ንስኻ ምዃንካ። ከምዚ ዝበሉ እግዚኣብሔር ሙሉኣት ጥዑያት ህፃናት ከዓ ንስኻ ስለ ዝሃብካና፣ ኣብ ቤትካ ኮይኖም ንዓኻ ዘመስግኑ እግዚኣብሔር ኣምላኽ ከምዚ ዝዝምሩ ደቂ ስለ ዝሃብካና ክብሪ ንዓኻ ይኹን ንብል ኣለና። እግዚኣብሔር መሊስና ንዓኻ ንዝሃብካና ኣምላኽ ደቅና ነማዕቁቦም ኣለና። እግዚኣብሔር ናህና ጥንቃቄ፣ ናህና ትግሃት፣ ናህና ክንክን እግዚኣብሔር ውሱን እዩ። ንስኻ ግን ኩሉን ብኩሉን ኢኻ እሞ ኣብ ኩሉ ምንቅስቃሶም፣ ኣብ ኩሉ ዘመን ዕድሚኦም ተሓያወይቲ ኢድካ ኣብ ልዕሊኦም ክትከውን፣ ንስኻ እግዚኣብሔር ኣምላኽ ብፍርሓትካ ከተመላልሶም፣ ንስኻ ካብ ክፉእ ዘበለ ክትባልሆም፣ ንስኻ ንዓኻ ዝፈርሕ ልቢ ክትቦም፣ ንስኻ ጽድቂ ዝጸምዕ ዓመፃ ዝጽየፍ ልቢ ክትቦም እግዚኣብሔር ንዓኻ ንውፍዮም ኣለና። ኣእምሮኦም ዝተባረኸ ይኹን፣ ተሓሳስቦኦም ዝተባረኸ ይኹን፣ ድልየቶም ሃቐኖኦም ዝተባረኸ ይኹን። እግዚኣብሔር ካብ ሕጂ ንዘለኣለም ብቅዱስ መንፈስካ፣ በቲ ህያው ቃልካ፣ በቲ ስልጡን ሽምካ ክትገዝኦምን ክትቆጻጸሮምን ክጽብቐሎም፣ መጻኢኦም ወለዶም ክዓርፉ፣ ቤተ ክርስቲያን ክትባረኽ እግዚኣብሔር ንኣኻ ኣሕሊፍና ንህቦም ኣለና። እግዚኣብሔር ስለ ዝሰማዕካና ተመስገን። ስለ መማህሮም ከዓ ነመስግነካ ኣለና። እግዚኣብሔር መመሊስካ ጸጋ፣ ፍቕሪ፣ ትዕግስቲ፣ ትግሃት ክትቦም፣ እቲ ዝሃንጽዎ ዘለዉ ህንጸት እግዚኣብሔር ዘለኣለማዊ ዓስቢ ከም ዝረኽቡ ፈሊጦም እግዚኣብሔር ኣምላኽ ብፍታው ብሓጎስ ደስ ኢልዎም ክገብርዎ ጸጋን ሓይልን ኣዕጥቆም ንብል ኣለና። እግዚኣብሔር ስለ ዝሰማዕካና ተመስገን። ክብሪ ኩሉ ንዓኻ ይኹን። ኢየሱስ ስም ኣሜን። ከመይ ሓዲርኩም? ናብ ቤት ኣምላኽ እንቋዕ ብድሓን መጻእኩም። እግዚኣብሔር ይመስገን፣ ሎሚ እግዚኣብሔር ሰናይ ግዜ ሂቡና። ልብና ኣብ ቅድሚኡ ከነፍስስ፣ ንእግዚኣብሔር ከነመስግኖ፣ ከነምልኾ ዕድል ሂቡና። ኣምላኽ ዝተመስገነ ይኹን። ስለዚ ጽቡቕ ግዜ ጸኒሕና። ሓውና ተሼ እግዚኣብሔር ይባርኽካ። ሓውና ፓስተር ግርማይ እግዚኣብሔር ኣዕዚዙ ባርኩም። ስለዚ እቲ ጸሎትና ክቕጽል እዩ። ኣምላኽ ዝተመስገነ ይኹን። ሕጂ ሕጽር ዝበለ ከምዚ ንእምነት ዝኾነና ቃል ደኣ እምበር ነዊሕ ግዜ ከምቲ ስሩዕ መደብና ኣይክሰብኽን እየ ማለት እዩ። እስኪ ኩላህና ንፈልጣ ክፍሊ ብጣዕሚ ደስ ትብል ማለት እዩ። እቲ ታሪኻ ኩሉ ሳዕ ሓድሽ እዩ፣ ኩሉ ሳዕ ህያው እዩ። ኣብ ካልኣይ ዜና፣ ካልኣይ ዜና ምዕራፍ 20፣ ካልኣይ ዜና ምዕራፍ 20 ካብ ፍቕዲ 1 ጀሚረ ከንብብ እየ። ሽዑ ጸሊና። ከምዚ ይብል፣ ምዕራፍ 20 ካብ ፍቕዲ 1 ጀሚረ እየ ከንብብ። ኮነ ኸዓ ድሕሪ እዚ ደቂ ሞኣብን ደቂ ዓሞንን ምሰታቶም ድማ ካብቶም ዓሞናውያንን ንዮሳፈጥ ክወግእዎ መጹ። ንዮሳፈጥ ከምዚ ኢሎም ዝነግርዎ ሰብ ከኣ መጹ። ካብ ማዕዶ ባሕሪ ካብ ሶርያ ብዙሕ ሰራዊት ይመጸካ ኣሎ። እነሆ ድማ ኣብ ሓጸጾን ታማር ኣለዉ። ንሳ ዔን ገዲ እያ። ሽዑ ዮሳፈጥ ፈርሄ እሞ ንእግዚኣብሔር ክደልዮ ገጹ መለሰ። ኣብ ዘሎ ይሁዳ እውን ጾም ኣወጀ። ይሁዳ ኸዓ ረድኤት ካብ እግዚኣብሔር ክደሊ ተኣከበ። እወ፣ ካብ ኩለን ከተማታት ይሁዳ ንእግዚኣብሔር ክደልይዎ መጹ። ዮሳፈጥ ድማ ኣብታ ናይ ይሁዳን ናይ የሩሳሌምን ማሕበር ኣብታ ቤት እግዚኣብሔር ኣብ ቅድሚ እቲ ሓድሽ ኣጸድ ደው በለ። በለ ኸዓ፣ ወእግዚኣብሔር ኣምላኽ ኣቦታትና፣ ንስኻ ዶ ይኮንካን ኣምላኽ ሰማይ? እቲ ንኹለን መንግስታት ኣህዛብ ዝገዝእ ድማ ኣይንስኻን ዲኻ? ሓይልን ስልጣንን ከኣ ኣብ ኢድካ እዩ እሞ፣ ክቃወመካ ዝኽእል የልቦን። ወኣምላኽና፣ ነቶም ኣብዛ ሃገር እዚኣ ተቐሚጦም ዝነበሩ፣ ካብ ቅድሚ ህዝብኻ እስራኤል ዘባረርካዮም፣ ንዓኻ ንዘርኢ እብርሃም ፈታዊኻ ንዘለኣለም ዝሃብካዮም ንስኻ ዶ ኣይኮንካን? ኣብኣ ድማ ተቐመጡ፣ ኣብኣ እውን ንስምካ መቕደስ ሰርሑ። ከምዚ ኸኣ በሉ፣ ኣብ ልዕሌና ክፉእ እንተመጸ፣ ሴፍ፣ ፍርዲ ወይ ፌራ ወይ ጥሜት፣ ሽዑ ኣብ ቅድሚ እዛ ቤት እዚኣን ኣብ ቅድሜኻን ደው ክንብል ኢና። ስምካስ ኣብዛ ቤት እዚኣ እዩ እሞ፣ ብመከራና ናባኻ ክንምህለል ኢና። ንስኻ ኸኣ ሰሚዕካ ከተድሕን ኢኻ። ሕጂ ኸኣ እንሆ ደቂ ዓሞንን ሞኣብን ከረን ስዒርን እስራኤል ካብ ምድሪ ግብጺ ክወጹ ከለዉ፣ ብኣታቶም ክኣትዉ ዘይፈቐድካሎም፣ ንሳቶም ግና ካብኦም ዘይሮም ዘየጥፍእዎም፣ እንሆ ንሳቶም ካብዛ ዘረስቲኻና ርስትኻ ከውጽኡና ብምምጽኦም ከመይ ዝበለ ውሬታ ይመልሱልና ኣለዉ። ዎ ኣምላኽና ኣይትፈርዶምን ዲኻ? ንሕናስ ኣብ ቅድሚ እዚ ዝመጸና ዘሎ ዓብዪ ጭፍራ ሓይሊ የብልናን። እንታይ ከም እንገብር ከኣ ኣይንፈልጥን ኢና። ኣዒንትና ግና ናባኻ ይጥምታ ኣለዋ ይብል። ሃሌሉያ፣ ሃሌሉያ፣ ሃሌሉያ። ቅዱስን ዘለኣለማውን ዝኾንካ እግዚኣብሔር ኣምላኽና፣ ደጊምና ብጎይታ ብኢየሱስ ስም ክብርን ምስጋናን ኣምልኾን ውዳሰን ንዓኻ ይኹን ንብል ኣለና። ኣብ ላዕሊ ኣብ ሰማይ ኣብዚ እውን ኣብ ምድሪ ንዓኻ ዝመስል ዝዳረግ ዝተኻኸለካ ዋላ ሓደ የለን። ንስኻ ኣብቲ ዘይገሃስ ዘለኣለማዊ ዙፋንካ ጸኒዕካ ኣንቆልቂልካ ንሰማይን ንምድርን ትጥምት፣ ንኹሉ ኸኣ ገዚእካን መሊኽካን ትነብር ስልጡን ኣምላኽ ኢኻ እሞ፣ ክብሪ ኩሉ ንዓኻ ይኹን። ናብዚ ብርሃን እዚ፣ ናብዚ ፍልጠት እዚ ስለ ዘምጻእካና፣ ንዓኻ ንሓቀኛ ኣምላኽ ክንሰግድ ከነምልኽ ስለ ዝፈለኻና፣ ኣብዛ ምድሪ እዚኣ ኸኣ ገንዘብካ ክንከውን ከምዚ ስለ ዝኣከብካና ነመስግነካ ኣለና። ሕጂ ኸኣ እግዚኣብሔር ብቓልካ ተዛረበና። ምሳና ኹን ብኢየሱስ ስም። ኣሜን። እዚ ክፍሊ እዚ ክንርእዮ ከለና፣ ሰብ ኣብ ህይወት ማለት እዩ። ህይወት ብዙሕ ብዙሕ ገጽ ኣለዋ። ብውልቂ ይኹን፣ ብማሕበር ደረጃ ይኹን፣ ብሃገር ደረጃ ይኹን፣ ናብ እግዚኣብሔር ዘጠመተካ ዝተፈላለየ ነገር ክገጥመካ ይኽእል እዩ። ዝተፈላለየ ነገር። እቲ ጽቡቕ ነገር ልክዕ ከምዚ ናይ ዮሳፈጥ ዝኾነ ዜና ምስ ሰምዐ፣ ክውን ዝኾነ፣ ርግጽ ዝኾነ፣ ሓቂ ዝኾነ ወረ ምስ ሰምዐ፣ ፈርሐ ብለና፣ ከም ሰብ መጠን ማለት እዩ። ግን ሸዓ ንሸዓ ገጹ ናበይ መለሰ እዩ ዝብለና? ናብ እግዚኣብሔር መለሰ። ዘገርም ነገር እዩ። ንዮሳፈጥ ከምዚ ኢሎም ዝነግርዎ ኸኣ መጹ ኢሉ ትሕት ኢሉ ሽዑ ዮሳፈጥ ፈርሀ እሞ ንእግዚኣብሔር ክደልዮ ገጹ መለሰ። ኣብ ዘሎ ይሁዳ ኸኣ ጾም ኣወጀ። ገጹ ብኡ ብኡ ናብ እግዚኣብሔር መለሰ። ንእግዚኣብሔር ክደልዮ ብውሽጡ ወሰነ፣ ሃቀነ ማለት እዩ። ሰራዊት እኮ ነይሮሞ እዮም። ንሓለቓ ሰራዊት ጸውዕለይ ኣይበለን። ምናልባት ፈተውቲ ካልኦት ጎረባብቲ ሃገራት እኮ ነይረን ክኾና ክእላ እየን። ዓይኑ ናብኦም ኣየቕለበን፣ ልቡ ናብኦም ኣይዘንበለን። መጀመርያ ምርጭኡ ኣብቲ ዝመጾ ፈተና እግዚኣብሔር እዩ ነይሩ። ዘዋጽእ ምርጫ፣ ዘተኣማምን ምርጫ። ሕጂ ብውልቂ ጥራይ ክገብሮ እውን ኣይደለየን። ምስቶም መሳፍንቱ ጥራይ እውን ክገብሮ ኣይደለየን። ንኹሉ ህዝቢ ዝምልከት ስለ ዝኾነ ኣብ ብዘሎ ይሁዳ ጾም ኣወጀ ይብለና። ኣብ መንጎ ዘመናት መጽሓፍ ቅዱስና ክንምርምር ከለና፣ ህዝቢ ኣምላኽ ብጸሎትን ጾምን ገጽ እግዚኣብሔር ክደሊ ከሎ፣ ኩሉ ሳዕ እግዚኣብሔር ይርከበሎም ነይሩ። ኩሉ ሳዕ። ኣንኳይ ዶ ህዝቢ ኣምላኽ እስራኤላውያንሲ እቶም ሰብ ነነዌ እኳ ዮናስ ከይዱ ምስ ሰበኸሎም ኣብ ቅድሚ እግዚኣብሔር ርእሶም ኣዋሪዶም ትሕት ኢሎም ካብ ነገስታት ጀሚሮም ክሳዕ ህፃን ክሳዕ እንስሳ ርእሶም ምስ ኣትሓቱ እግዚኣብሔር ከኣ እቲ ዝመደቦ ነገር ክኽልከል ከሎ ክርሕርሓሎም ከሎ ምሕረት ክገብር ከሎ ንርኢ። ስለዚ ከም ህዝቢ ኣምላኽ ከም ክርስትያናት ከም ማሕበር ክርስቶስ ከኣ ንሕና ዝኾነ እግዚኣብሔር ጥራይ ክምልሾ ዝኽእል እግዚኣብሔር ጥራይ ክገብሮ ዝኽእል ነገር ክንደሊ ከለና ገጽና ናብ እግዚኣብሔር ኢና ንመልስ። ምጻም ርእስኻ ኣብ ቅድሚ እግዚኣብሔር ምትሓት እዩ። ርእስኻ ኣብ ቅድሚ እግዚኣብሔር ምውራድ እዩ። ካብ ዝኾነ ስጋኻ ዝደልዮ ዝሽውሃካ ነገር ንዕኡ ዓጊትካ ንዕኡ ኸልኪልካ ንእግዚኣብሔርን ንፍቓዱን ከተቐድም ከለኻ እዩ። ኩሉ ሳዕ ከኣ ጾም ብጸሎት ክስነ ከሎ ሓይሊ ኣለዎ። ጾም ንበይኑ ዋላ ሓንቲ ክገብረልካ ኣይክእልን። ስለዚ ናብ ናይ ዮሳፈጥ ክንምለስ እሞ ሃገር ብምልእታ ይሁዳ ነቲ ኣዋጅ ናይቲ ንጉስ ሰሚዓ ብምልእታ ኣብቲ እተባህለ ሓሳብ ከም ዝኣተወት ይሁዳ ኸዓ ብለና ፍቕዲ 4 ማለት እዩ። ይሁዳ ኸዓ ረድኤት ካብ እግዚኣብሔር ክደሊ ተኣከበ። እወ ካብ ኩለን ከተማታት ይሁዳ እግዚኣብሔር ክደልይዎ፣ ንእግዚኣብሔር ክደልይዎ መፁ። ረድኤት ካብ እግዚኣብሔር፣ ረድኤት ካብ እግዚኣብሔር ደልዮም። ኣዒንተይ ናብ ኣኽራን ኣልዕል ኣለኹ ይብል እቲ ዘማሪ። ረድኤት ካበይ እዩ ዝመፀኒ? ረድኤተይሲ ካብቲ ሰማይን ምድርን ዝፈጠረ እግዚኣብሔር እዩ ዝመፀኒ። ኩሉ ሳዕ ኣሕዋተይ ዝሓለፍና ኩነታት ንሕለፍ፣ ዝተፈላለየ ሕቶ ጾር ይሃሉ፣ ዝተፈላለየ ዘይተፈጸመ ድልየት ይሃሉ፣ ረድኤት ካብ እግዚኣብሔር ንጽበ። እግዚኣብሔር ከዓ ኩሉ ሳዕ ክረድእ፣ በዚ ከዓ ሽሙ ከኽብር፣ በዚ ከዓ ምድሓኑ ከርኢ፣ በዚ ከዓ ህላውነቱ ክገልጽ ኩሉ ሳዕ ፍቓደኛ እዩ እግዚኣብሔር። ረድኤት ካብ መን ኢና ንደሊ? ዮሳፈጥ እምበኣር ኣብዚ ክፍሊ እዚ ብምንታይ እዩ ጀሚሩ እንተልና ካብ ፍቕዲ 6 ርኢና ዕቤት እግዚኣብሔር ብምግናን ኣሕዋተይ ከምዚ ሓውና ተሼ ክመርሓና ዝጸንሐ ንእግዚኣብሔር ክንውድስ ንእግዚኣብሔር ከዓ ከነመስግን ከነምልኽ ዝጸናሕና ብሽግሩ ይጀመረን። በቲ ጾር ኮይንዎ ዘፍርሖ ዘሰንበዶ ነገር ኣይጀመረን። እግዚኣብሔር ኣብ ዙፋንካ ኣለኻ። እግዚኣብሔር ኣብ ልዕሊ ነገስታት ኣህዛብ በዓል ስልጣን ንስኻ ጥራይ ኢኻ። እግዚኣብሔር ስልጣንን ሓይልን ኩሉ ኣብ ኢድካ እዩ። ንስኻ ዝደለኻዮ ከይትገብር ከዓ ሓደ እኳ ኣይክልክለካን እዩ። ንዓኻ ክቃወመካ ዝኽእል ዋላ ሓደ ሓይሊ የለን። ረአይ እሞ እዚ ንርእሱ እኮ ሓይሊ እዩ። እዚ ንርእሱ እኮ መልሲ እዩ። መልሲ እዩ በቃ። ንእግዚኣብሔር ክውድሶ ከሎ ኢና እንርኢ እሞ በለ ኸዓ ወእግዚኣብሔር ኣምላኽ ኣቦታትና ንስኻ ዶ ኣይኮንካን ኣምላኽ ሰማይ እቲ ንኹለን መንግስታት ኣህዛብ ዝገዝእ ድማ ኣይንስኻን ዲኻ? ሓይልን ስልጣንን ከዓ ኣብ ኢድካ እዩ እሞ ክቃወመካ ዝኽእል የለን እናበለ ይዛረብ ማለት እዩ። ማለት እቲ ጸሎቱ ድዩ እቲ ድልየቱ ምስቲ ፍቓድ ኣምላኽ ክሰማማዕ ምእንቲ እንታይ እዩ ዝብል ዘሎ? እዛ ምድሪ እዚኣ ነብርሃም ፈታዊኻ ንዘርኡ ከተረስትዮ ከለኻሲ ኣብዛ ምድሪ እዚኣ ዝነበሩ ዝጸረካ፣ ዝተዋጋእካ፣ ዘርሓቕካ፣ ዝኣለኻ እስኻ ዶ ኣይኮንካን? ይእመን ኣሎ። ኢያሱ ተዋጊኡ ይኮነን፣ እስራኤል ተዋጊኡ ይኮነን ስዒሩ። ናይቲ ውግእ መራሒ እግዚኣብሔር ኢኻ እዩ። ስለዚ እዛ ምድሪ እዚኣ ዘረስትኻና ንስኻ ኢኻ። ረአይ እሞ ካብዛ ንስኻ ዘረስትኻና፣ ካብ ግብፂ ምፂእካ ኣብኣ ዘንበርካና፣ ዝተኸልካና፣ ካብዚኣ ስፍራ ክኸልኡና መፂኦም ኣለዉ። ኣይትርእዮምን ዲኻ እግዚኣብሔር? ኣይትፈርድን ዲኻ? ንሕና እኮ ኣብቲ ንስኻ ዘንበርካና ቦታ ኢና ዘለና፣ ናይ ካልእ ምድሪ ይደለና እናበለ ክጽሊ ከሎ ብዓብዩ ዕቤት እግዚኣብሔር ክእመን ከሎ ንርኢ። ምልስ ኢሉ ብዛዕባ ርእሱን ብዛዕባ ህዝቡን ክዛረብ ከሎ ግን እንታይ ኢሉ? ንሕና ሓይሊ የብልናን ኢሉ። ንሕና ሓይሊ የብልናን። ኣሕዋተይ፣ ድኻምካ ኣብ ቅድሚ እግዚኣብሔር ምእማን ጽቡቕ ነገር እዩ። ንሰብ ድኻምካ ምእማን ብዙሕ ሳዕቤን ክህልዎ ክእል እዩ። ንእግዚኣብሔር ግን በቃ እቲ ሓቀኛ ዘለኻዮ ኩነታት ክትነግሮ፣ ከተርእዮ፣ ክትገልጸሉ፣ ክትእመን፣ ካብ እግዚኣብሔር ሓይሊ፣ ካብ እግዚኣብሔር ጸጋ፣ ካብ እግዚኣብሔር ከኣ ደገፍ ክትረክብ እንተኾይኑ ትእመን እምበር። ፈሪሑ እንድዩ፣ ክኽውሎ ይደለየን። ንሕና ምስዚ ዝመጸና ዘሎ ብርቱዕ ሰራዊት ክንገጥም ኣይንኽእልን፣ ሓይሊ የብልናን ኢሉ። ምስ ኣተሓሒዙ ኸ እንታይ ከም ንገብር እውን ኣይንፈልጥን ኢሉ። ረኣይ እሞ፣ ከምዚ ፕላን B፣ ፕላን C ዝበሃል ኣማራጺ፣ በዚኣ እንተዘይሰለጠት እዚኣ ክገብር እየ የለን። ስለዚ ጻዕዳያ ናይ ዮሳፍጥ ልማኖ፣ እንታይ ከም ንገብር እውን ኣይንፈልጥን ኢሉ። ዝመደቦ ዝወጠኖ ነገር የብሉን። ተስፍኡ እግዚኣብሔር ጥራይ እዩ። ስለዚ እንታይ ኢሉ? ኣዒንትና ግና ናባኻ ነልዕል ኣለና ኢሉ። ኣዒንትና ናባኻ ነልዕል ኣለና። ስለምንታይ? ስልጣንን ሓይልን ኩሉ ኣብ ኢድካ እዩ። ክብሪ ንኣምላኽ ይኹን። በቃ ንሕና እወ ርግጽ ሓቂ ሓይሊ የብልናን። እንታይ ከም ንገብር እውን ኣይንፈልጥን። ኣብዛ እዋን እዚኣ ተደናጊርና ኣለና። ሓይልን ስልጣንን ኩሉ ናትካ ዝኾነ ኣምላኽ፣ እስኻ ኣምላኽና ኢኻ፣ እስኻ ኣምላኽ ኣቦታትና ኢኻ። ስለዚ ኣዒንትና ምስናይ ልብና ናባኻ ነቕንዕ ኣለና እዩ። ኣዒንትና ናባኻ ነልዕል ኣለና። ረድኤት ደሊና፣ ረድኤት ደሊና ሽምካ ንጽውዕ ኣለና። ረድኤት ደሊና ገጽካ ንደሊ ኣለና። እግዚኣብሔር ይመስገን። ሓይልን ስልጣንን ናይ እግዚኣብሔር ምዃኑ ተኣሚኑ። ዝገርመኩም ከምዚ ብእምነት ብምርዳእ ንእግዚኣብሔር ዝግብኦ ክብሪ ብምሃብ፣ ገዛእ ርእስኻ ኸኣ ብምእማን ዘለኻዮ ኩነታት ኣብ ቅድሚ እግዚኣብሔር ርእስኻ ከተትሕትን ከተዋርድን ከለኻ፣ እግዚኣብሔር ንረድኤት ቅልጡፍ እዩ። እግዚኣብሔር ንመልሲ ቅልጡፍ እዩ። ክብሪ ንስሙ ይኹን። እግዚኣብሔር ይመስገን። ክጭነቑ ክርዕዱ ኣይሓደጎምን። ሓደ ነቢይ መንጎኦም ኣተሲኡ እግዚኣብሔር። ስለዚ እንታይ ኢልዎም? ኣይትፍርሑን ኣይትሸበሩን። ኣይትፍርሑን ኣይትሸበሩን። ፍርሒ ነፃነትካ እንድዩ ዝሰልበካ። ፍርሒ እምነትካ እንድዩ ዝመጽእ። ስለዚ ኣይትፍርሑን ኣይትሰንብዱን። እቲ ውግእ ናይ እግዚኣብሔር እዩ። እቲ ውግእ ናይ ኣምላኽ እዩ። ኣምላኽ ከኣ ምሳኹም ክኸውን እዩ። እግዚኣብሔር ይመስገን። ዓቢ መልሲ እዩ። እግዚኣብሔር ምሳኹም ክኸውን እዩ። ቃል ንቓላ እንተንበብክዋ ጽቡቕ መስለኒ። ብጣዕሚ ፍቕዲ 17 ከንብብ እየ። ልዕል ኢሉ እቲ ካብ 16፣ ና፣ ና፣ ደሓን 17 ጥራይ። ኣቱም ይሁዳን የሩሳሌምን ንስኻትኩም እሲ ኣብዚ ኣይክትዋግኡን ኢኹም። ንቕድሚት ኣቢልኩም ደኣ ደው በሉ እሞ እቲ ምድሓን እግዚኣብሔር ምሳኻትኩም ከም ዘሎ ረኣዩ። ኣይትፍርሑን ኣይትሸበሩን ከኣ። ጽባሕ ናብ ቅድሚኦም ውጹ፣ እግዚኣብሔር ድማ ምሳኻትኩም ክኸውን እዩ። እግዚኣብሔር ምሳኻ ካብ ምዃን ዝዓቢ እንታይ ኣሎ እሞ? እግዚኣብሔር ምሳኻትኩም እዩ ምስ ሰምዐ፣ እቲ ንጉስ ብገጹ ተደፍአ ብለና። ብገጹ ክምርምር ወይ ካልእ ክጽበ ኣይደለየን። እንታይ ደኣ? ኣታ ቀጺላ ፍቕዲ 18 እንተርኢና፣ ሽዑ ዮሳፈጥ ብገጹ ናብ ምድሪ ፍግም በለ። ብዘለዉ ይሁዳን ኣብ የሩሳሌም ዝቕመጡ ዝነበሩን ከኣ ንእግዚኣብሔር ክሰግዱሉ ኣብ ቅድሚ እግዚኣብሔር ብገጾም ተደፍኡ። እቶም ሌዋውያን ከኣ ካብ ደቂ ቀሃታውያን፣ ካብ ደቂ ቆራሓውያን ድማ ንእግዚኣብሔር ኣምላኽ እስራኤል ኣዝዩ ዓው ብዝበለ ድምጺ ከመስግንዎ ተንስኡ። ረኣይ እሞ ቃል መጺኡ። እቲ ቃል ሓቂ እዩ ነይሩ ንኦም። እቲ ቃል ግብሪ እዩ ነይሩ ንኦም። እቲ ቃል መልሲ እዩ ነይሩ ንኦም። ስለዚ ነቲ ቃል ከይደንጎዩ ኣሜን ኢሎሞ። ካብ ንጉስ ጀሚርካ ካህናት ኩሉ ኣብ ቅድሚ እግዚኣብሔር ክሰግድ ከሎ፣ እቲ ሓቀኛ ኣምልኾ፣ እቲ ሓቀኛ ትርጉም ኣምልኾ ንእግዚኣብሔር ምስጋድ እዩ። ፍግም ኢልካ ንእግዚኣብሔር ምስጋድ እዩ። ንእግዚኣብሔር ሰጊዶም፣ ንእግዚኣብሔር ኣምሊኾም፣ ነገራት እኮ ኣይተለወጠን። ጸላኢ እኮ ቦትኡ ኣሎ። ሃቐንኡ እኮ ንኦም ንምጥፋእ እዩ። ንኦም ንምርሳይ እዩ ሃቐንኡ። እሳቶም እኮ ግስግሱ ኣለዉ። እሳቶም ከዓ ንኣምላኾም የምልኹ ኣለዉ። እሳቶም ከዓ ኣብ ቅድሚ ኣምላኾም ይሰግዱ ኣለዉ። እሳቶም ከዓ ንኣምላኾም ብዓብዪ ድምፂ፣ ብዓብዪ ድምፂ፣ ብዓውታ። ረኣዩ እሞ ሃገር ብምልእታ ንኣምላኽ ከተምልኽ፣ ሃገር ብምልእታ ብሓደ ድምፂ፣ ብሓደ ልቢ ሰሚሮም ንእግዚኣብሔር የምልኽዎ ነይሮም። ክምለኽ ግብኦ እንድዩ እግዚኣብሔር። በቃ ቀልጢፉ ዝሰምዕ፣ ሰሚዑ ቀልጢፉ ዝምልሽ፣ ቀልጢፉ ዝረድእ እግዚኣብሔር ዝተመስገነ ይኹን። ስለዚ ዋልታን ኩናትን ከልዕሉ ኣይደለዩን ወይ እውን ናብኡ ገጾም ኣይከዱን። እንታይ ደኣ? ንእግዚኣብሔር እመንዎ ክትጸንዑ ኢኹም ኢልዎም እቲ ንጉስ። ረኣዩ፣ ነቲ ዝመጸ መልእኽቲ፣ ነቲ እግዚኣብሔር ዝበለኩም እመንዎ ክትጸንዑ ኢኹም። ኣምላኽ ይመስገን። ድሕሪኡ ኩናት፣ ዋልታ፣ ገለ መልዓል ኣየድለየን። ንእግዚኣብሔር ምዝማር ቀጺሎሞ። ንእግዚኣብሔር ምምስጋን ቀጺሎሞ። ክብሪ ንኣምላኽ ይኹን። ሽዑ ጸላእቶም ከዓ ንሓድሕዶም ተዛቢዖም ወደቑ። ጸላእቶም ንሓድሕዶም እግዚኣብሔር ድቡቕ ኣልዒሉ ንሓድሕዶም ፋሕ ብትን ኣቢልዎ። እግዚኣብሔር ይመስገን። ናይ ቀደም ንህዝቢ ኣምላኽ ጸላእቱ ከምዚ ብስጋ ዝገሃዱ ወይ እውን ዝረኣዩ ዝርምሰሱ ሰባት እዮም ነይሮም። ንዕኡ እውን እግዚኣብሔር ይዋጋኣሎም ነይሩ። ሎሚ ግና ቅልስና ምስ ደምን ስጋን ኣይኮነን፣ ምስ ሕልቅነትን ስልጣናትን ርኹሳት መናፍስትን እዩ። ዘሰክፈና ዘፍርሓና ነገር ኣለና። ኣብዛ ምድሪ እዚኣ ክንነብር ከለና ጸላእቲ ኣለውና ዘይድቅሱ። እዚ ህንጻ እዚ ካልኦት ከማና ኣመንቲ ነይሮም እዮም። ጸላእ ግን በዝቢዝዎም፣ ንኣና ኣሕሊፎም ሂቦሞ። ንሕና ኸ? ጸላእቲ ኣለውና ዘይድቅሱ ማለት እዩ። ብዛዕባ ደቅና ንስከፍ፣ ብዛዕባ ህይወትና ንስከፍ። ግን ስክፍታና ሒዝና ናብ እግዚኣብሔር ንቐርብ። ፍርሓትና ሒዝና ናብ እግዚኣብሔር ንቐርብ። ጾርና ሒዝና ናብቲ ዝሰምዕን ዝምልሽን ኣምላኽ ንቐርብ። እግዚኣብሔር ናይ ቀረባ ኣምላኽ እዩ። እቲ ንዮሳፈጥ ኣለኹ ዝበለ እሱ ኣይተለወጠን ሎሚ እውን። እሱ ከም ቀደሙ እዩ። እሱ ሎሚ እውን ረዲእ እዩ። እሱ ሎሚ እውን ንሽሙ መዘከርታ ገብር እዩ ኣብ መንጎ ህዝቡ። ስለዚ ርግጽ እዩ ብዛዕባ ደቅና ክንፈርሕ ክንስከፍ፣ ብዛዕባ ህይወትና፣ ጉዕዞና፣ እቲ ከባቢና ዘሎ፣ ዙርያና ዘሎ ክንርኢ ክንስከፍ ባህርያዊ እዩ። ግን ሎሚ ረድኤት ካብ እግዚኣብሔር ክንደሊ ኣብዚ መጺእና ኣለና። እግዚኣብሔር ከዓ ንህዝቡ ምርዳእ ሓጎስ እዩ፣ ባህሪ እዩ፣ ባህ እዩ ዘብሎ። ስለዚ እግዚኣብሔር ዝተመስገነ ይኹን። ሕጂ እውን ናብ ጸሎት ክንቅጽል ኢና። ረድኤት ካብ እግዚኣብሔር ንጸበ። ልብና ኣብ ቅድሚ እግዚኣብሔር ነፍስስ። ዝሰምዕን ዝምልሽን ኣምላኽ ኣለና። እግዚኣብሔር ይባርኽኩም። የሱስ ጎይታ እዩ። እግዚኣብሔር ስለ ቃሉ። ቃሉ ይመስገን። ከምቲ ዝተባህለ ጸሎት ክንቅጽል ኢና። ጾም ጾምና ዘለና፣ ጸሎት እውን ንገብረሉ ዘለና ምኽንያት በዚ እሞ ኣብ ልብና ዝዓዘዘ ነገር ኣሎ። ኣብ ዝሓለፈ ኣኼባና ሽማግለታት ዝነበርና ተሰማሚዕና ልብና ዘውደቕናሉ ሓሳብ ኣሎ። እሱ ድማ ብዛዕባኡ ክንጽሊ ኢና ኣሕዋተይ። እግዚኣብሔር ይመስገን። እግዚኣብሔር ሰናይ እዩ። ስለዚ ቃል ኣምላኽ እንድሕር ሒዝኩም ኣለኹም ኣብ ኤፌሶን ምዕራፍ 4 ካብ 11 ክሳብ 13 ዘሎ ቃል እግዚኣብሔር ክንሪኦ ኢና። ብኡ ኸዓ ናብቲ ጸሎትና ክንኣቱ ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ሰናይ እዩ። ዝፈታተነና ጸላኢ ስለ ዘሎ ካብ እግዚኣብሔር ረድኤት ክንደሊ ኢና ኣሕዋተይ። ሃሌሉያ። ሃሌሉያ። እግዚኣብሔር ሰናይ እዩ። ሪኢኹም ተዳሊና እንድሕር ኣለና ኮይንና ከንብብ እየ። ኤፌሶን ምዕራፍ 4 ካብ 11 ክሳብ 13። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ ንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶትን መምሃራንን ክኾኑ ሃበ። እግዚኣብሔር ይህብ እዩ። ከምዚ ንዮሰፋጥ ዝሃበ እግዚኣብሔር ይህብ እዩ። ከምቲ ፓስተር ሓውና ዝበሎ ናይ ስጋ ጸላእቲ የብልናን፣ ናይ መንፈስ ጸላእቲ ግና ኣሎ። ስለዚ እቶም ናይ መንፈስ ጸላእትና ከዳኽሙና ይሓስቡ እዮም። ቃል እግዚኣብሔር ግና ይብል ኣሎ፣ እቶም ቅዱሳት ነቲ ግብሪ ኣገልግሎት ንምህናጽ ስጋ ክርስቶስ፣ the body of Christ Jesus። ቀደም ናይ እስራኤል ኣምላኽ ተባሂሉ ኣሎ። ስለዚ ነታ ንእስራኤል ንምሕላው እዩ ነይሩ። ሕጂ ኸኣ ነታ ኣካል ክርስቶስ ንስጋ ንምህናጽ ስጋ ክርስቶስ እንታይ የድሊ ይብል ኣሎ? ውህበታት የድሊ። ወእግዚኣብሔር ብጀካኻ ዝረድኣና የለን ኢሎም። ካብ ኩለን ከተማታት ይሁዳ ንእግዚኣብሔር ክደልይዎ መጹ ኢሉ ኣብቲ ዘንበበልና። ሕጂ ድማ እዛ ኣካል ክርስቶስ፣ እዞም ቅዱሳን፣ ቅዱሳን ምዃንና ቃል እግዚኣብሔር ኣይክሕድን እዩ። ቅዱሳን እዩ ዝብለና። ግና ኸ እቶም ቅዱሳት ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ሙሉኣት እንድሕር ክኾኑ ኮይኖም ውህበት የድሊ እዩ። ኣብ ወንጌል ዮሃንስ ከምኡ ይብል፣ ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እዛ ኣካል ክርስቶስ እዚኣ ንሕና ኣካላት ኢና፣ ነንሕድሕድና ኢና፣ ብምሓባር ከኣ ስጋ ክርስቶስ ኢና። ስለዚ ክትህነጽ እንድሕር ኮይና ውህበት የድሊ እዩ ኢሉ። ስለዚ እዩ ንሃዋርያት 3 ዓመትን ፈረቓን ምሂርዎም ጎይታና የሱስ ክርስቶስ ክነሱ ሓይሊ ክሳዕ ትቕበሉ ኣብ ኢየሩሳሌም እንታይ ግበሩ? ጽንሑ። ሓይሊ እንተዘይተቐቢልካ ኣሳልጦ ምክንዋን የለን። እግዚኣብሔር እንተዘይረድኦም ነዚ ዮሳፋጥን ህዝቡን ኣይምወፅዎን ነይሮም። ስለዚ ኣሕዋተይ በዚ ነገር እዚ ክንጽሊ ኢና። ንምህናጽ ስጋ ክርስቶስ ሓይሊ ውህበት የድልየና ኣሎ። ኣብ ኣካል ክርስቶስ ምልእቲ ትበሃል እዞም ነገራት እዚኦም ምስ ዝህልዉ እዩ። እግዚኣብሔር ድማ ይህብ እዩ። እግዚኣብሔር ይህብ እዩ። ብባህሪኡ እግዚኣብሔር ምሃብ እዩ ዝፈቱ። ሃሌሉያ። ስለዚ ኣይንሕፈሮ፣ ነዚ ውህበታት እዚ ኣይንፍርሓዮ። ኢንፋክት እዚ እንተዘይብልና ምህናጽ ኣይከኣልን እዩ፣ ምስራሕ ኣይከኣልን እዩ። ክንደይ ቅዱስ ኩን ብዘየገድስ ቅዱሳን ኢልዎም ኣሎ። ግና ኽን ሙሉኣት ዝኾኑሉ ምኽንያት ውህበት ክህሉ እዩ። ስለ ውህበታት እግዚኣብሔር ዶ ንጸሊ ኣሕዋተይ? እግዚኣብሔር ሃበ ይብል። እግዚኣብሔር ትማልን ሎምን ንዘለኣለም ንሱ እዩ። ማሕበሩ ባዕልኹም ፈትኑ፣ ጻዕሩ ኣይብልኒ እግዚኣብሔር። ናብ ዕረፍቲ ዘእቱ ኣምላኽ እዩ ዘለና። ሃሌሉያ። በዚ ይሕዋተይ ከም ማሕበር ንጸሊ፣ ውህበታት እግዚኣብሔር ኣብ መንጎና ክግለጹ፣ ገሊኦም ሃዋርያት ክኾኑ፣ ገሊኦም ነቢያት ክኾኑ፣ ገሊኦም ወንጌላውያን ክኾኑ፣ ገሊኦም ድማ ጓሶትን መምሃራትን ክኾኑ፣ እዚ ንማሕበር ንምህናጽ ዝወሃብ ካብ ኣምላኽ እዩ። ኣሕዋተይ ንጸሊ፣ ኣብ ቅድሚ እግዚኣብሔር ንቕረብ። ካብ ኩለን ከተማታት ይሁዳ ንእግዚኣብሔር ክደልይዎ መጹ ይብል። እግዚኣብሔር ተደልዩ ዝርከብ ኣምላኽ እዩ። ንጸሊ ኣሕዋተይ፣ ንጸሊ ኣሕዋተይ። እግዚኣብሔር፣ ኣብ ቅድሚ እግዚኣብሔር ድኻምና ንተኣመን። ብዘይ ብኣኻ እሞ እንታይ ክንገብር ይከኣለና? ንማሕበርካ እሞ ከመይ ጌርና ክንሃንጻ? ነንሕድሕድና እሞ ከመይ ጌርና ክንሃንጽ? ብስጋን ደምን ኣይህነጽን እዩ። ብዘይ ብኣኻ ሓንቲ ክንገብር ኣይንኽእልን ኢና ጎይታ የሱስ። ብዘይ ውህበታትካ ዋላ ሓንቲ ክንገብር ኣይንኽእልን ኢና ጎይታ የሱስ። ዝጠመየ እንተሎ ናባይ ይምጻእ እሞ ይብላዕ ኢሉ ጎይታ የሱስ። ዝጠመየ እንተሎ ናባይ ይምጻእ እሞ ይስተ ኢሉ ጎይታ የሱስ። ጎይታ ናባኻ ንመጽእ ኣለና። ናብ እግዚኣብሔር ንመጽእ ኣለና። ኣካል ክርስቶስ ብርትዕቲ ክትከውን፣ ደገ ጸላእታ ክትወርስ፣ ኣይ ብሓይልን ኣይ ብኽእለትን ብኣኻ እግዚኣብሔር። ንስኻ ኣባና ብትገብሮ ስራሕ እምበር ካባና ብዝኸውን ነገር የለን። ሃሌሉያ፣ ሃሌሉያ። መንፈስ ቅዱስ፣ መንፈስ ቅዱስ። እንዳጸለዩ ከለዉ ይብል ቃል እግዚኣብሔር፣ ሃዋርያትን ኩሎም ብድንገት ከም ብርቱዕ ህቦብላ ዝመስል ንፋስ ካብ ሰማይ ኢልዎ፣ ካብ ሰማይ ዝወርድ ኣሕዋተይ፣ ካብ ሰማይ መጸ ይብል። ደሃይ ካብ ሰማይ መጸ ይብል። ውህበት ክህቦም፣ ሓይሊ ክህቦም። ሃሌሉያ። ነፍሳት ክማርኹሉ ዝኽእሉ መንፈሳዊ ሓይሊ፣ መንፈሳዊ ጥበብ፣ መንፈሳዊ ምስትውዓል፣ መንፈሳዊ ትብዓት ንምህናጽ ስጋ ክርስቶስ። ሃሌሉያ። ኣብ ቅድሚ እግዚኣብሔር ንደፋእ ኣሕዋተይ። ኣብ ቅድሚ እግዚኣብሔር ናብቲ ኩሉ ዝኽእል ክረድኣና ክሕግዘና ዝኽእል፣ ንድኹም ሓይሊ፣ ንስኑፍ ብርትዐ ዝውስኽ ኣምላኽ ሰማይ ንጉስ ኩላ ምድሪ። ወእግዚኣብሔር፣ ወእግዚኣብሔር ንጉስ ብገጹ ክድፋእ ኣይሓፈረን። ህዝቢ ኣምላኽ እውን ደድሕሪኡ ከደ። ኣብ ቅድሚ እግዚኣብሔር ንቕረብ ኣሕዋተይ። ደቂ ሰባት መሳርሒ ከይሃቡኻ፣ ጭዃሮን ኣፍራዛን ከይሃቡኻ፣ ባዴላ ከይሃቡኻ ኳዓት ኣይብሉኻን እዮም። እግዚኣብሔር ግዳ ውህበቱ ከይሃበ ንማሕበረይ ህነጽ ኣይብልን እዩ። እዚ ንዘሩባቤል ዝኸውን ቃል እዩ ይብል እግዚኣብሔር። ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ ዝተባህለሉ ቃል ምስ መጸ፣ ደሃይ ምስ መጸ፣ ውህበታት ምስ መጸ፣ እቲ ዓብዪ ከረን ኣንከራርዩ። እግዚኣብሔር ጉድለትና ንእመን ኣለና። ብዘይ ምፍራይና ንእመን ኣለና። እግዚኣብሔር ደገታት ጸላእትና ኣይወረስናን። ፈሪሕና ኣብዛ ቤት እዚኣ ተሓቢእና ኣለና እግዚኣብሔር። ፈሪሕና ኣብዛ ቤት ተሓቢእና ኣለና እግዚኣብሔር። ረድኤትና ካባኻ እዩ ዝመጽእ እግዚኣብሔር። ሃሌሉያ። ድምፅና ኣውፂና ናብ እግዚኣብሔር ንጥራዕ ኣሕዋተይ። ከመይ ገይረ እሞ ክዓዪ? ኣነ ብዘይ በኣኻ ኣይክእሎን እየ ንበሎ ንእግዚኣብሔር ኣምላኽና። ብዘይ በኣኻ እሞ እንታይ ኣለና ድዩ መንፈስ ቅዱስ? ብጀካኻ ጎይታ የሱስ ክርስቶስ እንታይ ፍረዶ ኣለና እዩ ጎይታ የሱስ? ካብቲ ጉንዲ ወይኒ ሓይሊ ምስ እንቕበል ብትብዓት ንወፅእ። እግዚኣብሔር ኣምላኽና ማሕበር ክትብርትዕ፣ ማሕበር ክርስቶስ ብርሃን ሰማይ ክትብርትዕ እግዚኣብሔር ናታ ኣካለይ ዝበልካያ ንምህናፅ ስጋ ክርስቶስ፣ ኣካል ክርስቶስ ክትህነፅ፣ ክትብርትዕ፣ ክትብርትዕ፣ ክትሕይል፣ ደገ ጸላእታ ክትወርስ፣ ብትብዓት ኣብዚ ከተማ ክትመላለስ፣ ደጌታት ሲኦል ድማ ይሕይልዋን ዝተባህለላ ማሕበር ክርስቶስ፣ ማሕበር ክርስቶስ ደገ ጸላእታ ክትወርስ ንደሊ ኣለና። ኣነ ብዘይ ብኣኻ ሓንቲ እኳ ክገብር ኣይከኣለንን እዩ። ብስጋን ደምን ዝፈርስ ጸላኢ የለን እግዚኣብሔር። ኣብቲ ናይ ውሽጢ ሰብና ብሓይሊ መታን ክንብርትዕ ጎይታዬ፣ ጎይታዬ፣ ናባኻ ምልማን፣ ጉድለትና ምእማን ዘሕፍር ኣይኮነን እግዚኣብሔር። ብርግጽ፣ ብርግጽ እግዚኣብሔር ብዘይ ብኣኻ ሓንቲ ክንገብር ኣይከኣለናን እዩ። ናቲንግ። ናዳ። ዕርቃና ንዛረብ ኣለና እግዚኣብሔር። ወጎይታዬ ርድኣና። ወእግዚኣብሔር ርድኣና። ኣምላኽ ሰማይ ንጉስ ኩላ ምድሪ፣ የዒንትና ናባኻ ንጥምት ኣለና። ውህበትካ ይኹን እግዚኣብሔር፣ ውህበትካ ይኹን እግዚኣብሔር። እግዚኣብሔር ኣቦ፣ ገሊኦም ሃዋርያት ይኹኑ ካብ መንጎና፣ ገሊኦም ነቢያት ይኹኑ ካብ መንጎና፣ ገሊኦም ወንጌላውያን ይኹኑ ካብ መንጎና፣ ገሊኦም እግዚኣብሔር ጓሶትን መምሃራንን ይኹኑ እግዚኣብሔር ኣቦ። መመሊስካ ውህበትካ ይብዛሕ እግዚኣብሔር። ማሕበርካ ብድኽነት ኣይትፈለጥ። ናይ ድኽነት መንፈስ ቀንጥጦ እግዚኣብሔር። ካብቲ ጸጋ ዝተላዕለ፣ ካብቲ ቅብኢ ዝተላዕለ፣ ካብቲ ውህበት ዝተላዕለ ኣካልካ ብኹሉ ውህበታት ምሉእ ትኹን እግዚኣብሔር። ምሉእ ትኹን እግዚኣብሔር። ንቐና ኣለና ጎይታዬ። ጽቡቕ ቅንኢ ንቐና ኣለና። ምናዳ ድማ ክትንበዩ ሃረር በሉ ኢልካና እግዚኣብሔር። ኣወዳትናን ኣዋልድናን ክንበዩ እግዚኣብሔር ኣቦ። ዓበይትና ድማ ሕልሚ ክርእዩ እግዚኣብሔር ኣቦ። ኣባጽሕና ድማ ራእይ ክርእዩ እግዚኣብሔር ኣቦ። ስጋን ደምን ኣይጠቅምን እዩ ንብል ኣለና። ወልዑል እግዚኣብሔር፣ ንእግዚኣብሔር ክንደልዮ መጺና ኣለና። ረድኤትና ካብቲ ሰማይን ምድርን ዝፈጠረ እግዚኣብሔር ምዃኑ ንእመን ኣለና። ስንፍናና ንእመን ኣለና እግዚኣብሔር። ድኻምና ንእመን ኣለና እግዚኣብሔር። ስግኣትናን ፍርሓትናን ንእመን ኣለና እግዚኣብሔር። ብውልቅን ብማሕበርን ደረጃ ንፈርሕ ኣለና እግዚኣብሔር። ናይ ሰዶም መንፈስ ዓብሊሉ ኣሎ እግዚኣብሔር። እግዚኣብሔር ኣቦ፣ ናይ ሰዶም መንፈስ ዓብሊሉ ኣሎ። ናይ ኣጋንንቲ መንፈስ ዓብሊሉ ኣሎ። እግዚኣብሔር ረኣዮ ንብል ኣለና። እግዚኣብሔር ዝረአየልና ንብል ኣለና። ሓይሊ ካባኻ ይውፃእ ጎይታ የሱስ። ዝፍውስ ሓይሊ ይውፃእ ጎይታ የሱስ። ዝፍውስ ሓይሊ እግዚኣብሔር። ንሳቶም ንማሕበርካ ክንዲ ዝፈርሑ ማሕበርካ ትፈርሕ ኣላ እግዚኣብሔር። ንሕሳቶም ኣብ ክንዲ ብኽፍኦም ዝሕብኡ ንሕና እግዚኣብሔር ንሕባእ ኣለና እግዚኣብሔር። This is very wrong. እዚ ክኸውን ኣይግባእን እዩ። እግዚኣብሔር ርድኣኒ፣ እግዚኣብሔር ርድኣና። ኣምላኽ ሰማይ ንጉስ ኩላ ምድሪ ርድኣና። ኣምላኽ ሰማይ ንጉስ ኩላ ምድሪ ርድኣና። እግዚኣብሔር ቀጽሪ ዘበለ ኩሉ ኣፍርሶ ንብል ኣለና። ቀጽሪ ዲያብሎስን ኣጋንንትን ይፍረስ ንብል ኣለና። እግዚኣብሔር ማይ ከም ዝብተን ንጸላእተይ ካብ ቅድመ ይበተኖም ከም ዝበለ፣ ጸላእትና ዘርዕድ ሓይልኻ ይገለጽ እግዚኣብሔር። ጸላእትና ዝበልዕ ሓይልኻ ይገለጽ እግዚኣብሔር። ወልዑል እግዚኣብሔር፣ ከመይ ገይረ ኣብ ቤትካ ክዓይ እግዚኣብሔር? ጥበብ ናትካ እዩ፣ ምስትውዓል ናትካ እዩ፣ ሓይሊ ናትካ እዩ፣ ጉልበት ናትካ እዩ እግዚኣብሔር። ብርትዐ ናትካ እዩ እግዚኣብሔር። ኣካልካ ብኣኻ ትህነጽ እግዚኣብሔር። ናብ በረኽቲ ዘውፅእ እግዚኣብሔር ጸጋታትካ ይገለጽ። ራፓራደደደ ባሴ ፐረዲና ናናና ማንቶ ሮሮሮሮ ቦሶ ፖሮዲና ናናና ማንቴ ረደደደ ሬዴዴ ባሶ ፖሮዲና ናናና ማንተ ለደደደ ባሶ ሬፓንቶሮዲና ላላላ ባሻ ፓራደደደ ሬፓራባራደደደ ባንቶ ሮሮሮሮ ቦሶ ፖሮዶዶዶ ሬዴዴዴዴዴ ባላላላላላ ባሳ። እግዚኣብሔር ኣቦ፣ ብዘይ በኣኻ እንታይ ኣለና ድዩ እግዚኣብሔር? ብዘይ በኣኻ ዶ ንሰግሮ ቀጽሪ ኣሎ እዩ እግዚኣብሔር? ብዘይ በኣኻ ትህነጽ ማሕበር ኣላ ድያ እግዚኣብሔር? ብዘይ ነቢያትን ሃዋርያትን ዶ መገድና ንፈልጥ ኢና እግዚኣብሔር? ብዘይ ነቢያት ዶ እንታይ ክንገብር ከም ዘለና ንፈልጥ ኢና? ብዘይ ነቢያት ዶ ጉድለትና ንፈልጦ ኢና? እግዚኣብሔር ኣምላኽ ጎይታ ሰማይ ንጉስ ኩላ ምድሪ ርድኣና። How can I do anything without you, Almighty God? ብዘይ ብኣኻ እንታይ ክንገብር እሞ ይከኣለና እግዚኣብሔር? ሓይሊ ናትካ እዩ እግዚኣብሔር። ምኽሪ ናተይ ኢልካ እግዚኣብሔር። ኣሳልጦ ናተይ ኢልካ እግዚኣብሔር። ኣእምሮ ኣነ ኢልካ እግዚኣብሔር። ስልጣን ናተይ ኢልካ እግዚኣብሔር። እግዚኣብሔር ንህዝብኻ የዕጥቆ፣ ንማሕበርካ የዕጥቃ እግዚኣብሔር። ንማሕበርካ ውህበታት ይኹን እግዚኣብሔር። እግዚኣብሔር ሃበ ይብል። እግዚኣብሔር ውህበት ሃበ ይብል። ቃልካ ጽሑፍ እዩ፣ ጽሑፍ እዩ ንብል ኣለና። እግዚኣብሔር ሃዋርያት ሃበ ይብል እዩ። እግዚኣብሔር ነቢያት ሃበ ይብል እዩ። እግዚኣብሔር ወንጌላውያን ሃበ ይብል እዩ። ቃል እግዚኣብሔር ከይሕሱሲ እግዚኣብሔር ኣይሓልፍን እዩ ንብል ኣለና። እግዚኣብሔር፣ እግዚኣብሔር ማሕበርካ ትህነጸሉ ሓደ መገዲ እዩ። ውህበትካ እዩ እግዚኣብሔር። ጸጋታትካ እዩ እግዚኣብሔር። ጥበብካ እዩ እግዚኣብሔር። እግዚኣብሔር ንህዝብኻ ባርኮ። ውህበታትካ ይባረኽ እግዚኣብሔር። ማሕበርካ ብውህበታትካ ሃፍታም ትኹን። ኣምላኽና ሃፍታም እዩ። ኣምላኽና ሃፍታም እዩ። ኣምላኽና ሃፍታም እዩ። ወዳጀ መዓሙቕ ሃብቲ ኣምላኽን ጥበቡን ፍልጠቱን ይብል። ወዳጀ መዓሙቕ ሃብቲ ኣምላኽን ጥበቡን ይብል ቃል እግዚኣብሔር። ቃል እግዚኣብሔር ወዳጀ መዓሙቕ ሃብቲ ኣምላኽን ጥበቡን ይብል። ኧረ ሃብቲ ኣምላኽ ኣይውዳእን እዩ። ኣብ ሃዋርያ ዘመን ዝተወደአ ኣይኮነን። ካብ ዘለኣለም ንዘለኣለም ዓለም እዩ። ኣብ ዘመን እዚ ዘላ ማሕበሩ ደኣ እሞ ብዘይ ውህበቱ ከመይ ኢላ ክትህነጽ እግዚኣብሔር ይደሊ። ቅዱሳኑ ዝምልኡሉ መገዲ ሓደ ይብል ኣሎ እግዚኣብሔር። ንሱ ድማ እግዚኣብሔር ውህበት ሃበ ይብል። ቃል እግዚኣብሔር ውህበት ሃበ ይብል። ቃልካ ሓቂ እዩ እግዚኣብሔር። ብቃልካ ቀድሰና እግዚኣብሔር። ብውህበት ቃልካ ቀድሰና እግዚኣብሔር። ብውህበት ቃልካ ምልኣና እግዚኣብሔር። ቃልካ ሓቂ እዩ ንብል ኣለና። ንቃልካ ንምርኮሶ ኣለና። ንቃልካ ንእመኖ ኣለና እግዚኣብሔር። እግዚኣብሔር ንዓና ኢልካ ደይኮንካስ ንቃልካ ክትብል፣ ንቃለይ ክተግሃሉ እየ፣ ከም ዝፍጸም ክገብሮ እየ ዝበልካ እግዚኣብሔር ዘይትጠዓስ ኣምላኽ፣ ብውህበትካ ዘይትጠዓስ ኣምላኽ፣ ንቃለይ ክተግሃሉ እየ፣ ከም ዝፍጸም ክገብሮ እየ ኢልካ ኢኻ። ጽሑፍ እዩ ንብል ኣለና። ጽሑፍ እዩ። እግዚኣብሔር ተዛሪቡ እዩ። ሃሌሉያ። ቃል እግዚኣብሔር ብዘሎ ሓቂ እዩ። ብዘሎ ቃል እግዚኣብሔር ሓቂ እዩ። ብዘሎ ቃል እግዚኣብሔር ሓቂ እዩ። ውህበት ሃበ ዝብል ቃል እግዚኣብሔር ሓቂ እዩ። ቃል እግዚኣብሔር ንዘላለም ጸኒዑ ይነብር። እግዚኣብሔር ከይሕሱስ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። እግዚኣብሔር ንማሕበሩ ዝሓሰቦ ውህበት ኣይጠዓሰሉን እዩ፣ ኣይጠዓሰሉን እዩ። እግዚኣብሔር ሃብታም ኣምላኽ እዩ፣ ኣይውድኦን እዩ። ንህዝብኻ ባርኮ እግዚኣብሔር። I want to see an apostolic. I want to see God Almighty. ካብ ኩለን ከተማታት ንእግዚኣብሔር ክደልዩ መጹ ይብል። ህዝብኻ ንዓኻ ክደልየካ መጺኡ ኣሎ። ህዝቢ ኣምላኽ ንእግዚኣብሔር ይደሊ ኣሎ። ንኣምላኽ ሰማይ ንደልዮ ኣለና። ረድኤትና ካብ ላዕሊ ካብቲ ሰማይን ምድርን ዝፈጠረ እግዚኣብሔር ንማሕበርካ ባርካ፣ ብውህበታትካ ባርካ፣ ኣተሳእያ፣ ብዙሕ ፍረ መታን ክትፈሪ ኣምላኽ ሰማይ ከቕንዓልና እዩ። ንሕና ባሮቱ ድማ ተሲእና ክንዓዪ ኢና ይብል ቃል እግዚኣብሔር። ቃል እግዚኣብሔር ሓቂ እዩ። ቃል እግዚኣብሔር ሓቂ እዩ። ቃል እግዚኣብሔር ሓቂ እዩ። ኣምላኽ ሰማይ እዩ ዘቕንዓልካ፣ ሽዑ ተሲእኻ ትዓዪ። ሃሌሉያ። ቀጽርታት የሩሳሌም ምእንታን ክሃንጽ ንነህምያ ዕንጨይቲ ዝህብዎ፣ ዝዕጅብዎ፣ እግዚኣብሔር ውህበት ሂብዎ። በቲ ዝሃቦ ውህበት ገይሩ እዩ ሃኒጽዋ ነታ መካበብያ። እግዚኣብሔር ንማሕበሩ ፍረ ኣፍሪ ክብላ ከሎ ብዘይ ውህበቱ ኣይኮነን። ሃዋርያት ውህበት ከይተዋህቡ ኣይኮኑን ነፍሳት ዝማረኹ። መንፈስ ቅዱስ፣ መንፈስ እግዚኣብሔር፣ መንፈስ እግዚኣብሔር ድኹማት ኣለና ኣብዚ፣ ስኑፋት ኣለና ኣብዚ፣ ሰነፋት ኣለና ኣብዚ፣ ድኹማት ኣለና ኣብዚ፣ ድኻምና ንእመን ኣለና፣ ፍረ ተሳኢንና ንብል ኣለና። እግዚኣብሔር ንምህናጽ ስጋ ክርስቶስ ግና ሙሉኣት ክንከውን ንደሊ ኣለና፣ ንልምን ኣለና፣ ናብ ኣምላኽን ናብ ገጹን ንጥምት ኣለና። ንእግዚኣብሔርን ሓይሉን ድለዩ ዝብል ጽሑፍ እዩ። ንእግዚኣብሔርን ሓይሉን ድለዩ ዝብል ጽሑፍ እዩ። ንገጽ እግዚኣብሔር ኣዘውቲርኩም ድለዩ ዝብል ጽሑፍ እዩ። ቃልካ ሓቂ እዩ። ብቓልካ ምልኣና፣ ብቓልካ ቀድሰና። ቃልካ ሓቂ እዩ እግዚኣብሔር። ንየማን ንጸጋም ኣይንጥምትን፣ ንኣምላኽ ሰማይ ንጥምት ኣለና። እግዚኣብሔር ርድኣና። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ ምኽርን ኣሳልጦን ናተይ ኢልካ እግዚኣብሔር። Of course it is yours። ናይ ግድን ናትካ እዩ እግዚኣብሔር። እቲ ጨናፍር ካብቲ ጉንዲ ወይኒ ፍረ ከይረኸበ፣ ካብቲ ጉንዲ ወይኒ ማይ ከይረኸበ፣ ካብቲ ጉንዲ ወይኒ ጉልበት ከይረኸበ ንንፋስ ክምክቶ ኣይክእልን እዩ። ናብ ፍረ እውን ክበቅዕ ኣይክእልን እዩ። ናይቲ ጨንፈር ምስጢር እቲ ጉንዲ እዩ። ናይቲ ጉንዲ ምስጢር ድማ እቲ ሱር እዩ። ኣቦ ብርሃናት ካባኻ እዩ ዝወርድ። ምሉእ ውህበት ካባኻ እዩ ዝወርድ። ጽቡቕ ውህበት ካባኻ እዩ ዝወርድ። ንማሕበር ዘጸብቕ፣ ንማሕበር ዘበርትዕ ካብ ኣምላኽ ሰማይ ጥራሕ እዩ ዝወርድ። የዒንተይ ናብ ኣምላኽ ሰማይ ይገብር ኣለኹ። የዒንትና ንእግዚኣብሔር ይገብር ኣሎ። ካብ ድኻም ኣውጻና፣ ካብ ስንፍና ኣውጻና። እቲ ንወሰናት ምድሪ ዝገበረ እግዚኣብሔር ከም ዘይደክምን ከም ዘይሕለልን ኣእምሮ ድማ ከም ዘይደክምን ኣይፈለጥካን ዲኻ? ኣይሰማዕኻን ዲኻ? ህዝቢ ኣምላኽ ንሱ ንድኹም ሓይሊ ንስኑፍ ከኣ ብርትዐ ይውስኽ። እግዚኣብሔር ሃብታም ኣምላኽ እዩ፣ ኣይሕለሎን እዩ። ወየሽሩም ንረድኤትካ ብልዕልንኡ ኣብ ሰማያትን ደበናታትን እተወጥሐ ኣምላኽና ዝመስሎ የልቦን። ንእግዚኣብሔር ዝመስሎ የልቦን። ንእግዚኣብሔር ዝመስሎ የልቦን። ከም ኣምላኽ ዝሕይል የልቦን። ከም ኣምላኽ ገይሩ ዝረድእ፣ ከም ኣምላኽ ገይሩ ዝሕግዝ፣ ከም ኣምላኽ ገይሩ ዝድንግጽ፣ ከም ኣምላኽ ገይሩ ዝረድእ፣ ከም ኣምላኽ ንድኹም ዝረድኦ፣ ንስኑፍ ድማ ዘበርትዖ፣ ከም እግዚኣብሔር ዝበለ የለን። ከም ኣምላኽ ያዕቆብ ዝበለ የለን። ከም ኣምላኽ ኣብርሃም ዝበለ የለን። ከም ኣቦ ጎይታና የሱስ ክርስቶስ ዝበለ የለን። እግዚኣብሔር ኣምላኸይ፣ ብዘይ ብኣኻ ሓንቲ ክገብር ኣይክእልን እዩ። ደገ ጸላእትና ክንወርስ ንደሊ ኣለና። ማሕበርካ ክትህፍትም ንደሊ ኣለና። እግዚኣብሔር ኣቦዬ፣ ብጎይታ ብየሱስ ርድኣና። ኣጓብዝና ራእይ ይርኣዩ እግዚኣብሔር። ኣጓብዝና ራእይ ይርኣዩ እግዚኣብሔር። ብጎይታ ብየሱስ ክርስቶስ ንባርኾም ኣለና። ካብ እግዚኣብሔር ራእይ ይርኣዩ። ካብ እግዚኣብሔር ራእይ ይርኣዩ። መንፈስ እግዚኣብሔር ይውረዶም። ሓይሊ እቲ ልዑል ድማ የጽልለሎም። ሓይሊ እቲ ልዑል ድማ የጽልለሎም። ኣጓብዝና እግዚኣብሔር ኣቦ። ሃሌሉያ። ኣባጽሕና ይርኣዩ እግዚኣብሔር። ኣባጽሕና ይርኣዩ። ኣወዳትናን ኣዋልድናን ትንቢት ይነበዩ። እንኸደሉ መገዲ ከርእዩና መታን ትንቢት ይኹን እግዚኣብሔር። ትንቢት ይኹን እግዚኣብሔር ኣምላኽ ሰማይ ንጉስ ኩላ ምድሪ። ኣምላኸይ ርድኣኒ። ኣምላኸይ ሓግዘኒ። ስራሕ ኣለካ እሞ ተሲእኻ ብላዕ ኢልዎ ንኤልያስ። እግዚኣብሔር ካባኻ ክንበልዕ ንደሊ ኣለና። ዕዮ ኣሎ ኣብዚ ምድሪ። ንምህናጽ ስጋ ክርስቶስ ዝኸውን ዕዮ ኣለና። ምልኣት ክንከውን ንደሊ ኣለና። ኣምላኸይ ርድኣና። እግዚኣብሔር ሓግዘና። ሽምካ ሓጋዚ እዩ። ሽምካ ረዳኢ እዩ። ሽምካ መጸናንዒ እዩ። ሽምካ መተሲ እዩ። ካብ ሓመድ ካብ ድኹዒ ዘልዕል ኣምላኽ ኣለና። በይንና ክንከውን ዘይሓድገና፣ ኪዱ ዘይብለና። ኩሉ ስልጣን ኣብ ሰማይን ኣብ ምድርን ተዋሂብኒ ኣሎ። ኪዱ ኢልዎም እግዚኣብሔር ኣምላኽ። ኪዱ ኢልዎም እግዚኣብሔር ኣምላኽ። ሽዑ ድማ ተገሪሞም፣ ኣጋንንቲ እምበር ተኣዚዞምና ኢሎም። ኦፍ ኮርስ፣ የሱስ ዝለኣኾ ደኣ መን ይዓግቶ? ንእግዚኣብሔር ዝቃወሞ መን ኣሎ? ንእግዚኣብሔር ንህዝቢ ኣምላኽ ዝቃወሞ መን ኣሎ? ካባኻ ረድኤት ንደሊ ኣለና። Simply stated, we need energy. We need the power of God. ብሓጺር ቋንቋ ሓይሊ ኣምላኽ ንደሊ ኣለና። መንፈስ ቅዱስ፣ ዘይባኻ ምንም ክንገብር ኣይንኽእልን። ናይ ኣቦና መንፈስ፣ ናይ ክርስቶስ ኢየሱስ መንፈስ፣ ክርስቶስ ኢየሱስ ተኽብር መንፈስ። ራባባባባባባባባ። ኣሽካድያ ማሃዱ ራባባባባባ። ኢየሱሰይ። መንፈስ ቅዱስ። ኢየሱስ ጥዑም። መንፈስ ቅዱስ። ሪባባባባባባባ። መንፈስ ቅዱስ። መንፈስ ቅዱስ። ቃል እግዚኣብሔር ክዛረብ ከሎ ንሓደ ቃል ጥበብ፣ ንሓደ ቃል ፍልጠት፣ እዚ ድማ ብውልቂ እዩ። እቲ ንማሕበር ክንጽሊ ጸኒሕና፣ እዚ ድማ ኣብ ነፍሲ ወከፍ ሰብ ዝቕመጥ እዩ። ቃል እግዚኣብሔር ከምኡ ይብል፣ ከንብቦ እየ። ኣብ ነፍሲ ወከፍና ዝቕመጥ ድማ ምግላጽ መንፈስ ኣሎ። እግዚኣብሔር ይመስገን። ቃሉ ከምዚ ይብል፣ ንሓደ ቃል ጥበብ ብመንፈስ ይወሃቦ እዩ፣ ነቲ ሓደ ኸ ቃል ፍልጠት በቲ ሓደ መንፈስ፣ ንሓደ ግና እምነት በቲ ሓደ መንፈስ፣ ንሓደ ድማ በቲ ሓደ መንፈስ ናይ ምፍዋስ ውህበት ይወሃቦ፣ ንሓደ ኸ ግብሪ ሓይሊ ንምግባር፣ ንሓደ ትንቢት፣ ንሓደ ምልላይ መናፍስቲ፣ ንሓደ በብዓይነቱ ዘሎ ቋንቋታትን ነቲ ሓደ ኸ ምትርጓም ቋንቋታትን ይወሃቦ። እዚ ኩሉ ኸ ንሱ እቲ ሓደ መንፈስ ከም ዝደልዮ ገይሩ ንነፍሲ ወከፍ፣ ናይ ውልቂ ማለት እዩ። እዚ ሕጂ ንነፍሲ ወከፍ ገግድዩ እናመቐለ እዩ ዝገብሮ። Manifestation of the Spirit. It is not the manifestation of our spirit. ናትና መንፈስ ምግላጽ ኣይኮነን። ኣብቲ እንግሊዘኛ ካፒታል እዩ ዝገብሮ፣ ንመንፈስ ቅዱስ እዩ ዘመልክት። ምግላጽ መንፈስ ቅዱስ ነቲ ሓደ ይወሃበ እዩ። እስኪ ንነፍሲ ወከፍና ምግላጽ መንፈስ ክወሃበና፣ ሽዑ ከም ኣካል ክንሰርሕ። ሕጂ እስኪ ይወሃብ ንበል፣ ንዓይ ሃበኒ ኣይንበል። እቲ መንፈስ ከም ዝደልዮ ገይሩ እዩ ዝህብ። መንፈስ ቅዱስ ሃብ ጥራይ፣ ንሓወይ ንሓፍተይ ሃብ እግዚኣብሔር ኣቦ፣ ንኣቦይ ነደይን ሃብ እግዚኣብሔር፣ ንቅዱሳንካ ሃብ እግዚኣብሔር፣ ንገሌና ቃል ጥበብ እግዚኣብሔር፣ ንገሌኦም ድማ ቃል ፍልጠት እግዚኣብሔር። ቃልካ ክንርድኦ መታን ቃል ጥበብን ፍልጠትን እግዚኣብሔር። እምነት፣ እምነት ካብ እግዚኣብሔር እዩ ኣሕዋተይ። ጀማርን ደምዳምን እምነትና ይብል። እምነት፣ እምነት ዝህብ እግዚኣብሔር እዩ። ኣኽራን ዘግዕዝ እምነት። ስምዖን፣ ስምዖን፣ ዲያብሎስ ከም ስርናይ ክሓሕየኩም ደልዩ ነበረ። ኣነ ግና እምነትካ ከይትጠፍእ ስለኻ ጸለኹ ኢሉ ጎይታ የሱስ ይባረኽ። እምነትና ከይትጠፍእ ንሓደ ድማ እምነት ይህብ እዩ መንፈስ ቅዱስ። ንጸሊ እስኪ ኣሕዋተይ፣ ንጸሊ። ንሓደ ድማ ትንቢት፣ ንሓደ ድማ ናይ ምፍዋስ፣ ንሓደ ድማ ግብሪ ሓይሊ፣ ንሓደ ድማ ናይ ምልላይ መናፍስቲ። ኣነ ዘስግኣኒ ነገር ኣሎ። ቆርበት በጊዕ ተኸዲኑ ዲያብሎስ ኣብ መንጎና ይመላለስ ከይህሉ፣ ከመይ ጌርና እሞ ከነነልዮ ኢና ብዘይ ውህበት መንፈስ ቅዱስ? ራሄል ሕርሚ ሒዛ ምስ ያዕቆብ ትጓዓዝ ነይራ። ምስ ያዕቆብ ትጓዓዝ ነይራ። ኣብ ትሕቲ ቀሚሻ ሕርሚ ሒዛ ትኸይድ ነይራ። ኣየለለዮን፣ ንያዕቆብ ዓንቂፍዎ። እግዚኣብሔር ግና ብመንፈሱ ተዛሪብዎ። እግዚኣብሔር ሕርምና ዘልዕል ምግላጽ ይኹነልና። እግዚኣብሔር በጃኻ ተዛረበና። ዘሽካዕልለልና ዘሎ ናይ ዲያብሎስ መንፈስ ካብ መንጎና ክንነቕሎ ክነለልዮ። እግዚኣብሔር ዘሽካዕልለና ዘሎ ናብቲ ናይ በረኸት ምድሪ ከይንኣቱ፣ እግዚኣብሔር ናብ ዕዮን ናብ ምህናጽ ኣምላኽን ከይንኣቱ ሸንኮለል ዘብል መንፈስ፣ ናይ ሸንኮለል መንፈስ እግዚኣብሔር ኣለሊና ክንወቕዖ ዘለልዩ እግዚኣብሔር ውህበት ክትህብ ንጽሊ ኣለና። መንፈስካ ኣብ ገሊኦም ኣሕዋተይ ክግለጽ፣ ኣብ ገሊአን ኣሓተይ ክግለጽ፣ ኣብ መንጎኹም ከም ዘሎ ከም ዝእለይዎ ተቐደሱ። ጽባሕ እግዚኣብሔር ዓብዪ ትምህርትን ተኣምራትን ክገብር እዩ እሞ ተቐደሱ። ኣብ መንጎኹም ዘሎ ኣልዕልዎ። ዕውር ንዕውር እንተመርሖ ዋላ ሓንቲ ኣይከውን እዩ። መንፈስ እግዚኣብሔር የዒንቲ ልቦናና ኣብርሃዮ። ብመንፈስካ የዒንቲ ልቦናና ኣብርሃዮ። ዘሸግረኒ ዘሎ እግዚኣብሔር ኣቦ ከለልዮ ክከኣለኒ። ትምኒትን ፍትወትን ስጋ እግዚኣብሔር ከኣልዮ ክከኣለኒ። ግብሪ ሓይሊ ክኸውን፣ ናይ ኣካልን ናይ ኣእምሮን ናይ መንፈስን ሕማም ዝፍውስ ግብሪ ሓይሊ ኣብ መንጎና ክግለጽ፣ ግብሪ ሓይሊ ኣብ መንጎና ይገለጽ ንበል ኣሕዋተይ። How do you guys expect a function? ከመይ ጌርና ስራሕ ኣምላኽ ክንሰርሕ? መልኣኽ ብርሃን ዝመስል ኣብ መንጎና ዝመላለስ ናይ ጸልማት መናፍስቲ እንወቕዓሉ ሓይሊ መንፈስ እግዚኣብሔር ኣብ መንጎና ከግህዶ፣ መንፈስ እግዚኣብሔር ከግህዶ፣ ሓይሊ ክንለብስ፣ ምልላይ መናፍስቲ ክኸውን፣ ምዝራብ ቋንቋታት ጥራይ ደይኮነስ ዝትርጎም ቋንቋታት ክኸውን፣ እግዚኣብሔር ከምዚ ይብሉ ኣሎ ዝብሉ ተርጎምቲ። እግዚኣብሔር ኣቦ ንነፍሲ ወከፍ ይህብ እዩ ይብል እሞ ቃልካ ሓቂ እዩ። ብኢየሱስ ክርስቶስ ውህበት ኣምላኽ ይኹን፣ ምግላጽ መንፈስ ቅዱስ ይኹን። Let there be manifestation of the Holy Spirit ንልምን ኣለና። ጎይታዬ፣ ጎይታዬ፣ ጥበብ ቃልካ ይኹነልና። ሓደ እኳ ጥበብ ዝጎደሎ እንተሃልዩ ነቲ ኸየስተሓፈረ ብምልኣት ዝህብ እግዚኣብሔር ይለምኖ ከም ዝበለ ንልምን ኣለና። ናብ ኣምላኽ ንመጽእ ኣለና። እግዚኣብሔር ኣቦዬ፣ ብጎይታ ኣብ ኢየሱስ ክርስቶስ ስም ነፍሲ ወከፍ ማሕበርካ እግዚኣብሔር ብውልቅን ብማሕበርን ሃፍታም ትኹን፣ ብውህበታትካ ሃፍታም ትኹን። መንፈስ ቅዱስ ዝገሃደላ ይኹን፣ ግብረ ሓይሊ ዝኾነላ ይኹን። መንፈስ እግዚኣብሔር እዩ ኣባናን ብኣናን ዝገብር፣ ንሕና ኣይኮንናን። መንፈስ ቅዱስ እዩ ኣባና ሓይሉ ዝገብር። እቲ ካብቲ እንልምኖን እንሓስቦን ዘበለ ኣዕዚዙ ይብል ቃል እግዚኣብሔር። ኣዕዚዙ እምብዛ ክገብር ዝከኣሎ ኣምላኽ እሞ ይብል። ሃሌሉያ። ብክርስቶስ እዩ ምዕባይ ዝርከብ ኣሕዋተይ። ብመንፈስ ክርስቶስ እዩ ምዕባይ ዝርከብ። ዲያብሎስ ንዓና ኣይፈርሓናን እዩ። ነቲ ኣባና ዝግለጽ መንፈስ እዩ። ነቲ ኣባና ዝግለጽ መንፈስ ጥራሕ እዩ ዝፈርሖ። እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ ኣብ መንጎና ናይ መንፈስ ድኽነት ኣይሃሉ ንብል ኣለና። ናይ መንፈስ ድኽነት ይለዓል ብሽም የሱስ። ናይ መንፈስ ድኽነት ይለዓል ንብል ኣለና። ናይ መንፈስ ድኽነት ይለዓል። ኦ ድኻታት መንግስቲ ኣምላኽ ክጸግብዮም፣ ጽድቂ ክጸግብዮም እሞ ብፁዓን እዮም ኢሉ እግዚኣብሔር። ግብረ ሓይሊ ንጸምእ ኣለና። እግዚኣብሔር ትንቢት ንጸምእ ኣለና። ቅዱስ ቃልካ ባዕሉ ተዛሪብና፣ ምናዳ ክትንበዩ ሃረር በሉ ኢልና። እግዚኣብሔር ንቐንእ ኣለና። ኣብ ሃዋርያት ዝነበረ ውህበትካ፣ ኣብ ነቢያት ዝነበረ ውህበትካ እግዚኣብሔር ኣብ መንፈስ እግዚኣብሔር ምግላጽ መንፈስ ቅዱስ ክኾነልና ንጽሊ ኣለና። ብጀካይ ሓንቲ እኳ ክትገብሮ ኣይትኽእሉን ኢኹም ዝበልካዮ ሓቂ እዩ ንብል ኣለና፣ ንእመን ኣለና። ኣምላኽ ሰማይ ንጉስ ኩላ ምድሪ ክትረድኣና ንጽሊ ኣለና። እግዚኣብሔር ንህዝብኻ ረድኣዮ። ነቢያትን ሃዋርያትን ይኹኑ እግዚኣብሔር። ናይ ድኽነት መንፈስ ይቀንጠጥ ብኢየሱስ ክርስቶስ። ናይ ድኽነት መንፈስ ይቀንጠጥ። ናይ ስጋውነት መንፈስ ይቀንጠጥ። ናይ ዓለማውነት መንፈስ ይቀንጠጥ። ናይ መንፈስ ቅዱስ ውህበት ይኹን። ናይ መንፈስ ቅዱስ ውህበት ይኹን። መንፈስ ቅዱስ ኣብ መንጎና ተገለጽ። እግዚኣብሔር ተመላለስ። መንፈስ ቅዱስ፣ ብሩኽ መንፈስ ቅዱስ ንልምነካ ኣለና። ረኣዮም ንጸላእትና ንብል ኣለና። እግዚኣብሔር ኣቦ ክትረድኣና ንጽሊ ኣለና። ሕፅር ዝበለ መዝሙር ክንዝምር እሞ ናብቲ ዝቕጽል ፕሮግራምና ክንከይድ። እግዚኣብሔር ይመስገን። እግዚኣብሔር ዝኣምላኹ ህዝቢ ሲ ብፁዕ እዩ፣ ብሩኽ እዩ ይብለና እግዚኣብሔር ይመስገን። ተዓዲለ እግዚኣብሔር ኢኻ ትሓልየለይ፣ ተዓዲለ ልዕሊ ኣቦኣተይ ትጥንቀቐለይ፣ ተዓዲለ ሓጎስካስ ንዓይ ሰናይ ምግባር እዩ፣ ተዓዲለ እነሆ ልበይ በዚ ዓጊቡ፣ ተዓዲለ እግዚኣብሔር ኢኻ ትሓልየለይ፣ ተዓዲለ ልዕሊ ኣቦኣተይ ትጥንቀቐለይ፣ ተዓዲለ ሓጎስካስ ንዓይ ተዓዲለ እነሆ ልበይ በዚ ዓጊቡ፣ ብቕብኣቴ ኸመስግነካ ከፊትካለይ ደገ ጽድቅኻ፣ ብቕብኣቴ ስምካ ኸኽብር ሓድሽ ምስጋና ኣብ ኣፈይ ከንብብ፣ ብቕብኣቴ ኸመስግነካ ከፊትካለይ ደገ ጽድቅኻ፣ ብቕብኣቴ ስምካ ኸኽብር ሓድሽ ምስጋና ኣብ ኣፈይ ከንብብ። ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ። ምስጋና ወ፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ። ብለይቲ ብቐትሪ እንካ ምስጋናዬ፣ እንካ ምስጋናዬ፣ እንካ ምስጋናዬ። ብነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር። ብለይቲ እውን፣ ብለይቲ ብቐትሪ እንካ ምስጋናዬ። ሃሌሉያ። እንካ ምስጋናዬ። ብነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ምስጋና ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ወ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ወ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ። ለይቲ ብቐትሪ እንካ ምስጋናይ፣ እንካ ምስጋናይ፣ እንካ ምስጋናይ። ነገራት ኩሉ ክበር የሱሰይ፣ ክበር የሱሰይ፣ ክበር የሱሰይ። ብለይቲ ብቐትሪ እንካ ምስጋና፣ እንካ ምስጋና፣ እንካ ምስጋናይ። ብነገራት ኩሉ ሃሌሉያ። ክበር የሱሰይ፣ ክበር የሱሰይ። ምስጋናዬ፣ ምስጋና፣ ምስጋናዬ፣ ምስጋና፣ ምስጋናዬ፣ ሃሌሉያ። ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ፣ ንዓኻ፣ ንዓኻ ኣምላኸይ፣ ንዓኻ፣ ንዓኻ የሱሰይ። ሃሌሉያ። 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 ክብሪ ነቲ ብሩኽ ኣቦና ይኹን። ክብሪ ንኣምላኽ ይኹን። ሃሌሉያ። ሃሌሉያ። መስገን። መስገን። ሃሌሉያ። ሃሌሉያ። ካብዚ ናይ ኣምልኾ መንፈስ፣ ካብዚ ናይ ምስጋና መንፈስ፣ ካብዚ ናይ ጸሎት መንፈስ ከይወፃእና፣ ናብቲ ዝቕጽል ዘሎ ቅዱስ ጎይታ ዝኣዘዘና ስርዓት ክንሰግር ኢና። ቃል ኣምላኽ ከንብብ እየ፣ ኮፍ ክንብል ንኽእል ኢና። ኮፍ ንበል ኣብ ዘለናዮ። እግዚኣብሔር ዝተመስገነ ይኹን። ኣብ ቀዳማይ ቆሮንቶስ 11 ካብ 23 ጀሚረ ከንብብ እየ። ኣነ ካብ ጎይታ እተቐበልክዎ እየ እሞ ንኣኻትኩም እውን ዝነገርክዎ። ጎይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ፣ እዚ ንመዘከርታይ ግበርዎ" በለ። ከምኡ ኸዓ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ትነግሩ ኢኹም። ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋእ ጐይታ ዝሰቲ፣ ንሱ ኣብ ናይ ጐይታ ስጋን ደምን እዩ ዝዕግብ። ግናኸ ሰብ ንርእሱ ይመርምር፣ ከምኡ ኸዓ ካብዛ እንጌራ እዚኣ ይብላዕ፣ ካብዛ ጽዋእ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጐይታ እንተዘየለለየ፣ ንርእሱ እዩ ፍርዲ ዝበልዕን ዝሰትን። በዚ ምኽንያት እዚ እዮም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ፣ ዝደቀሱ እውን ብዙሓት እዮም ይብል። ኣምላኽ ዝተመስገነ ይኹን። ካብቲ ሓደ ናይ ዝድራር ጐይታ ኢልና ንሕና ንጽውዖ፣ ኣብ ገለ ቤተ ክርስቲያናት እንታይ ይብልዎ? ዩካሪስት ዝብል ሽም ኣለዎ። ብግሪኽ እዩ፣ ምስጋና ማለት እዩ። ስለዚ እዚ ነገር እዚ ብዝተኻፈሉ መጠን ንጐይታ የመስግኑ። ኣምላኽ ዝተመስገነ ይኹን። ማለት ጐይታ እውን ከምዚ ኣብዚ ኸነንብቦ ወይ ኣብቲ ቃሉ ሰሪዕልና ወይ እውን ጽሒፉ ዝገደፈልና ነገር እንታይ እዩ እንተልናሲ፣ ንመዘከርታይ ግበርዎ። ክትዝክር ከለኻ ልብኻ ብምስጋና ምላእ። ክትዝክር ከለኻ ጐይታ ከም ዝገበረልካ መሊሱ፣ እዚ ምርዳእ እዚ፣ እዚ እምነት እዚ ኣብ ልብኻ ህያው ይኸውን። ካብኡ ተበጊስካ ኸዓ ጐይታ ንዓይ ተዘይረኽበንስ ኣበይ ምሃለኹ? ጐይታ ንዓይ ናተይ ቦታ፣ ናተይ መተካእታ ኮይኑ ኣብ መስቀል ተዘይሞተለይ እሞ ዋጋ ሓጢኣተይ ተዘይከፍል ኣነ ሎሚ ኣበይ ምሃለኹ? ብዙሓት ኣብዚ ኣይምሃለናን። ስለዚ እንታይ እዩ እዚ ነገር እዚ ክንካፈል ከለና ርግጽ ርእሱ ይመርመር ይብል እዩ። ጸሎት ስለ ዝጸናሕና እግዚኣብሔር ዝተመስገነ ይኹን፣ ንድሕሪት ኣይመልሰኩምን እየ። ግን ብናይ ምስጋና መንፈስ ኮይንና ክንወስዶ ግን ጽቡቕ ኮይኑ ስምዓኒ። እቲ ሓቂ ኸዓ ንሱ እዩ። እናመስገናስ ከምዚ ዝኾንካለይ እኮ፣ ከምዚ ዝሞትካለይ እኮ፣ ከምዚ ዝተገረፍካለይ እኮ፣ ከምዚ ዋጋ ዝኸፈልካለይ እኮ ንዓይ ብውልቀይ ንዓይ ክትብል ኢኻ ኢልና እታ ካባና ዝጽበያ፣ እቲ ንቅዱሳን ዝግባእ፣ እቲ ንኣመንቲ ዝግባእ ምስጋና እዩ። ግቡእና። እቲ ውሬታ ንመልሰሉ መገዲ ካልእ ኣይኮነን፣ ብምስጋናን ብናብራን እዩ። እግዚኣብሔር ዝተመስገነ ይኹን። ስለዚ ከይተገብኦ ዝወስድ ዝብል ቃል ስለ ዘሎ ንዑ ምንጻር ከዓ ጽቡቕ እዩ። ምናልባት ጐይታ ዘይተቐበለ ወይ እውን ብዝተፈላለየ ህይወት ዝሓልፍ፣ እዝስ ንጐይታ ይበቅዕን እዩ፣ ወይ እውን ድራር ጐይታ ክካፈል ግቡእ ኣይኮነን ዝብል ከይተኻፈለ ግን እቲ ቅዱስ ስርዓት ምሳና ኮይኑ ክከታተል ይኽእል እዩ። ተዘየሎ ግን ኩላህና ተሓጒስና እግዚኣብሔር ዝተመስገነ ይኹን ነዚ ነገር እዚ ክንካፈል ኢና፣ ክንጽሊ ኢና። ሽማግለታት ናብዚ ክመጹ ክዕድሞም እየ። ጸሊና ነዚ ጽዋእ ስሊኡ ንጎይታ ኣመስጊና ስለቲ እንጀራን ስለቲ ጽዋእን፣ ከምቲ ዲያቆናት ዝሰርዑልና ድዩ ወይ እውን ሽማግለታት ከም ዝጥዕሞም ብሓባር ክንካፈል ኢና። ሽማግለታት ምስ ሃቡና ድሓር ብሓባር ከምቲ ኩሉ ሳዕ ንገብሮ ብሓባር ስለ ንወስድ እቲ እንጀራን እቲ ጽዋእን ኣነ ክሳዕ ዝነግረኩም እሞ ኸዓ ከም ሓደ ኣካል ናይ ክርስቶስ ከም ሓደ ቤተሰብ ኣምላኽ ብሓባር ስለ ንወስዶ ሒዝናዮ ክንጸንሕ ኢና። እግዚኣብሔር ይባርኩም። ንጸሊ። ሃሌሉያ። ሃሌሉያ። ብዘለዓለማዊ ፍቕሪ ዘፍቀርካና፣ ፍቕሪ ዝባህሪኻ እግዚኣብሔር፣ ገና ጸላእትኻ ከሎና እቲ ሓደ ወድኻ ንሕና ክንቅበሎ ዝግብኣና መግረፍቲ ዓስቢ ሓጢኣትና ወድኻ ኢየሱስ ክቕበል፣ ንሱ ፍጹም፣ ንሱ ንጹህ፣ ንሱ ቅዱስ፣ ክነሱ፣ እቲ ናቱ ጽድቂ ንዓና፣ እቲ ናህና ዓመፃን ሓጢኣትን ከዓ ኣብኡ ጽዒንካ፣ ገጽካ ኸተኽብደሉ ንወድኻ ከዓ ኣብ መስቀል ክመውት ኣሕሊፍካ ስለ ዝሃብካ፣ እግዚኣብሔር ስለዚ ልዕሊ እምሮ ዝኾነ ፍቕሪ ነመስግነካ ኣለና። ብሓቂ ነመስግነካ ኣለና። እግዚኣብሔር እዚ ክርዳኣና ኣይክእልን እዩ። እግዚኣብሔር በቲ ተረዳኣና መጠን፣ በቲ ዝበርሃልና መጠን ግን ስለቲ ዘይግብኣና ለውሃትካ፣ ሕያውነትካ ኣብ ክርስቶስ ዝገለጽካዮ ዓብዪ ምድሓን፣ ዓብዪ ፍቕሪ ነመስግነካ ኣለና። ወድኻ ኢየሱስ፣ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ክብል ዝገበሮ ናተይን ናይ ህዝብኻን ሓጢኣት እዩ እሞ እግዚኣብሔር ኣምላኽ፣ እግዚኣብሔር ኣምላኽ፣ ወድኻ ብዝፈጸሞ ግብሪ ምድሓን ስለ ዝሃብካና፣ እግዚኣብሔር ኣምላኽ ደጊመ የመስግነካ ኣለኹ። ዕርቂ ምሳኻ፣ ዕርቂ ምስ ሰማይ፣ ሽምና እውን ኣብ መዝገብ ህይወት ክትጽሕፍ በቲ ወድኻ ተፈጸመ ኢሉ ዝኸፈሎ ዋጋ ስለ ዝዓገብካ፣ ብዘይ ደም ስሬት የለን ከም ዝተባህለ፣ እቲ ብሩኽ ወድኻ ገንሸል ፋስጋና ኮይኑ ምእንታና ደሙ ኸፍስስ ስለ ዝፈቐድካ፣ ደም ኢየሱስ ክርስቶስ ወዱ ካብ ኩሉ ሓጢኣት የንጽሃና እዩ ከም ዝተባህለ ድማ፣ በዚ ሓጢኣት እዚ ምንጻህ፣ በዚ ደም እዚ ምንጻህ፣ በዚ ደም እዚ ከዓ ዕርቂ ስለ ዝኾነ፣ እግዚኣብሔር ኣምላኽ ንባርኸካ ኣለና፣ ነመስግነካ ኣለና። እግዚኣብሔር በቲ ብቓልካ ዝኣዘዝካና፣ ብቓልካ ዝሰራዕካዮ ናይ ወድኻ መከራ፣ ናይ ወድኻ ሞት ንዝክረሉ እንጀራ ክንካፈል፣ እቲ ወድኻ ዘፍሰሶ ደም ክንዝክር፣ ብኡ ስርየት ከም ዝረኸብና ከዓ ክንእመን፣ እንሆ እቲ እንጀራን ጽዋእን ኣብ ቅድሜኻን ኣብ ቅድሜናን ኣሎ እሞ፣ ብጎይታ ብኢየሱስ ስም ዝተባረኸ ክኸውን በዛ ሰዓት እዚኣ፣ ብሽም ኢየሱስ በቲ ህያው ቃልካ ዝተባረኸ ክኸውን፣ ብሓቂ ብእምነት ብምእዛዝ ክንካፈሎን ክንወስዶን ከለና ከዓ ክባርኸና፣ ኣብ ህይወትና ሰናይ ነገር ክትገብር፣ ካብ ምህላውካ እተላዕለ እግዚኣብሔር ኣምላኽ በዚ ሰዓት እዚ ኣብ መንጎና ነዚ ዝኣዘዝካዮ ክቡር ስርዓት ንምጽናዕ ንምፍጻም ኣብ መንጎና ካብ ምህላውካ እተላዕለ ንነፍሲ ወከፍ ሕቶ መልሲ ክትከውን፣ ንነፍሲ ወከፍ ጾር መልሲ ክትከውን፣ ንነፍሲ ወከፍ እግዚኣብሔር ትጸምኣካ ነፍሲ ምርኻብ ክኸውን፣ በዛ ሰዓት እዚኣ ነገርና ኩሉ ንኣኻ ሓሊፍና ንህብ ኣለና። እንገብሮ ኩሉ ንስኻ ክበረሉ፣ እንገብሮ ኩሉ ኸዓ ንስኻ ከም መጠን ሕያውነትካ ንበረኸትና ግበሮ። ስለ ዝሰማዕካና ተመስገን። በተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ዝተመስገነ ይኹን። ብናይ ኣምልኾ መንፈስ፣ ብናይ ምስጋና መንፈስ ኮይንና ምስ ሓውና ፓስተር ግርማይ ከዓ እስኪ ነመስግን እግዚኣብሔር። እስኪ ሃሌሉያ። እቶም ንኽእል ደው ክንብል ኢና። እቶም ንኽእል፣ እቶም ንካፈል ዘበልና፣ እቶም በዛ ሰዓት እዚኣ ነቲ እንጀራን ጽዋእን ንካፈል፣ እቶም ንኽእል ዘበልና ደው ክንብል ኢና። እግዚኣብሔር ይመስገን። እቶም ዘይንኽእል ኮፍ ኢልና ንጎይታና እናመስገና ክንካፈል ኢና። እግዚኣብሔር ይመስገን። ሃሌሉያ። ከምቲ ዘፍቀርካኒ ሓሊፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ሓሊፋ ኩሉ ዝቐረብካኒ፣ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ከምቲ ዘፍቀርካኒ ሓሊፋ ኩሉ ዝቐረብካኒ፣ ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። መስዋዕቲ ርእሱ ክኣቱ ፈትዩ ናብ መቕደሱ። ከድሕነኒ ኢሉ ይማጎት ስለይ ጠበቓይ ኮይኑ። የሱሰይ ካህነይ ንሓዋሩ ይህብ ምስጋናይ። የሱሰይ ካህነይ ንሓዋሩ ይህብ ምስጋናይ። ፍቕርኻ ኣምላኸይ ተዓጻጺፉ። ስነትካ ኣቦይ ሓለፋ ኮይኑ። ፍቕርኻ ኣምላኸይ ተዓጻጺፉ። ስነትካ ኣቦይ ሓለፋ ኮይኑ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ። ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። ሃሌሉያ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ከምቲ ዘፍቀርካኒ ሓለፋ ኩሉ ዝቐረብካኒ። ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ሃሌሉያ። ገዓረይ ኩሉ ንስኻ መልሲ ትህበሉ። ነገረይ ኩሉ መፍትሒ ጎይታይ ትገብረሉ። ጉዳየይ ኮይኑ ጉዳይካ ኣምላኸይ የመስግነካ። ጉዳየይ ኮይኑ ጉዳይካ ኣምላኸይ የመስግነካ። ገዓረይ እወ ገዓረይ ኩሉ ንስኻ መልሲ ትህበሉ። ነገረይ ኩሉ መፍትሒ ጎይታ ትገብረሉ። ጉዳየይ ኮይኑ ጉዳይካ ኣምላኸይ የመስግነካ። ጉዳየይ ኮይኑ ጉዳይካ ኣምላኸይ የመስግነካ። ፍቕርኻ ኣምላኸይ ተዓጻጺፉ። ቅዱስነትካ ኣቦይ ሓለፋ ኮይኑ። ፍቕርኻ ኣምላኸይ ተዓጻጺፉ። ቅዱስነትካ ኣቦይ ሓለፋ ኮይኑ። ከምቲ ዘፍቀርካኒ ሓለፋ ኩሉ ዝመረብካኒ። ከምቲ ዘፍቀርካኒ ዝያዳ ኩሉ ዝቐረብካኒ። ኢየሱስ እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። እዚ እዩ ዘሎኒ መስዋዕቲ ምስጋናይ ተቐበለኒ። ምስቶም ቅዱሳንካ ክዓጥን ጎይታ ምስጋና ቤትካ። ምስቶም ሕሩያትካ ክመልኦ ጎይታ ምስጋና ቤትካ። ብድምፂ ምስጋናይ ይብጻሕ ናባኻ ጎይታ። ሃሌሉያ። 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 ሕራይት እንጀራ ኣብ የማናይ ኢድና ክንሕዝ ኢና እሞ ሓደ ቃል ምስ በልኩ ብሓባር ክንወስዶ ኢና። እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። እታ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ሃሌሉያ። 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 እዛ ጽዋዕ እዚኣ ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ክትነግሩ ኢኹም። ሃሌሉያ። ሃሌሉያ። ረኣዩ ውሉድ ኣምላኽ ክንበሃል ኣቦ ኸመይ ዝበለ ፍቕሪ ሃበና። ከምኡ ኢና ኸዓ። ሃሌሉያ። እንታይ ከም ንኸውን ገና ኣይተፈልጠን። ንሱ ምስ ዝግለጽ ግና ንዕኡ ከም ንመስል ንፈልጥ ኣሎና። ሃሌሉያ። ከምቲ ንሱ ንጹህ ዝኾነ ንሕና ኸዓ ርእስና ኸነንጽህ ይግባእ እዩ። ሃሌሉያ። እግዚኣብሔር ብሩኽን ሕያዋይን ኣቦ ደጊምና ስለ እተገብረልና ደግነት ነመስግነካ ኣለና። ኣሜን። እግዚኣብሔር ንስኻ ሰናይ ኢኻ። ሰናይ ከዓ ኣብዚ ጉባኤ እዚ ስለ ዝገበርካ ነመስግነካ ኣለና። ገጽካ ክንደሊ ከምዚ ኢልና ክንእከብ እግዚኣብሔር ኣምላኽ ልብና ናባኻ ስለ ዘቕናዕካዮ፣ ንህዝብኻ ክትባርኾ፣ ንህዝብኻ ናባኻ ከተቕርቦ፣ ከተጸግዖ እግዚኣብሔር ሕቱእ ክትብል። ክትምልሽ ስለ ዝፈተኻ ነመስግነካ ኣለና። ኣብቲ ህዝብኻ ሓቢሩ ዘለዎ በረኸትን ህይወትን ንዘለኣለም ኣዚዝካ ኣለኻ እሞ፣ ሎሚ ናይዚ በረኸት እዚ፣ ናይዚ ህይወት እዚ ናትካ ሰናይ ተመቒልና ስለ ንወፅእ ነመስግነካ ኣለና። ኣብ መንጎ ዘመናት ንስኻ ንህዝብኻ ሓዲግካ፣ ጠንጢንካ፣ ረሲዕካ ኣይትፈልጥን ኢኻ፣ ኣይባህሪኻን እዩ። በቲ ክቡር ደም ወድኻ ዝዓደግካዮ ህዝቢ እሞ እግዚኣብሔር ኣምላኽ ነዚ ህዝቢ እዚ ጎደልኡ ስለ ትመልእ፣ ሕትኡ ስለ ትመልስ፣ ኣርዑት ዘበለ ንስኻ ስለ ትስብር፣ እግዚኣብሔር እቲ ዝለመናዮ ጸጋ፣ እቲ ዝለመናዮ ህላውነትካ ብምልኣት ኣብ መንጎና ስለ ዝግለጽ፣ ንወድኻ ኢየሱስ ኣብ መንጎና ስለ ተኽብሮ፣ እግዚኣብሔር ጾር ሒዙ ዝመጽእ ጾሩ ራጊፉ ስለ ዝወጽእ፣ ሓሚሙ ዝመጽእ ተፈዊሱ ስለ ዝወጽእ ብእምነት ነመስግነካ ኣለና። ንሰብ ዘይከኣል ንዓኻ ይከኣለካ እዩ። ስለዚ ንስኻ ክትግለጽ ንጽሊ ኣለና። ንስኻ ኣብዚ ልዕል ክትብል ንጽሊ ኣለና። ኣብ ልዕሊ በረኽቲ ጸላእትና ከተመላልሰና ንጽሊ ኣለና። ደገ ጸላእትና ከተውርሰና፣ ክንትንስእ ዕረፍቲ ዝኸልእ ቅንኣት ዘለዓዕል መንፈስ ካብ ልቢ ነፍሲ ወከፍ ክዓዪ ንጽሊ ኣለና። እግዚኣብሔር ኣምላኽ ዓስብና ኣብ ቅድሜኻ ክዓዝዝ ነባሪ ክኸውን ምእንቲ፣ ገና መዓልቲ ከሎ፣ ገና ሓይሊ ከሎ፣ ገና እቲ ዕድል ከሎ ንዓኻ ከነኽብር ክንጎየልካ ደግፈና እግዚኣብሔር። ንህዝብኻ ንስኻ ባርኽ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። እስከ ዕልልታ ንእግዚኣብሔር፣ እስከ ምስጋና ንእግዚኣብሔር፣ እስከ ዕልልታ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ኢየሱስ ጎይታ እዩ። እግዚኣብሔር ይባረኽ። ብበረኸት ቤቱን ብቅዱስ መቕደሱን ዘጽግበና ጎይታ ይባረኽ። ንበረኸት ዝተጸዋዕና ህዝቢ ኢና። ሃሌሉያ። ኣምላኽ ብጎይታና የሱስ ክርስቶስ ምድሓን መታን ክንረክብ እምበር ንቁጥዓ፣ ስለዚ ቁጥዓ ኣብ ልዕሌና የለን። ጎይታ የሱስ ወሲድዎ። ስግኡ ተቖሪሱ፣ ደሙ ፈሲሱ፣ ንሕና ህይወት ምስ ተረፉ ኮይኑልና እዩ። ብስግኣት ኣይንመላለስ፣ ብትብዓት ንመላለስ። ኢየሱስ ስሌና ዋጋ ከፊሉ እዩ። ድሮ እኳ መዘከርታ ጌርናዮ ኣለና። ስለዚ ብሓርነት ክንመላለስ ይግባአና እዩ። ብእግዚኣብሔር ዝደሓነ ህዝቢ መን እዩ ከማኻ? ኣነ ሓንቲ ነገር ይፈልጥ። እዛ ኣባይ ተጀሚራ ደላ ጽድቂ ኣብ መንግስቲ ኣምላኽ ከም ዝርከብ ነፍሰይ ይኣምን እዩ። እዚኣ ይፈልጥ እየ። መወዳእታይ ኣብዚ ኣይኮነን። እቲ ኣባኻትኩም ዝጀመሮ ሰናይ ግብሪ ክሳዕ ምጽኣት ጎይታና የሱስ ክርስቶስ ከም ዝፍጽሞ እዚ ተረዲኤ ኣለኹ ይብል ቃል እግዚኣብሔር። ምርዳእ ናተይ ሓላፍነት እዩ። ኣምላኸይ ኣባይ ዝጀመሮ ነገር ክሳዕ መወዳእታ ክገብሮ እዩ። ንበረኸት ዝተጸውዐ ህዝቢ እዩ። ጎይታ የሱስ ይባረኽ ስለ ኩሉ እቲ ሰናዩ። መተንባህታ ከም ዘለዎ እዩ እቲ ልሙድ፣ ግን ኣብ መንጎና ሓደሽቲ ኣጋይሽ እንድሕር ኣለኹም፣ ሽምኩምን ካበይ ከም ዝመጻኹምን ሰላም ክትብሉና፣ ሰላምታኹም ክንቅበል ንደሊ ኢና። ጽቡቕ ልማድ ኣለና ድዩ ዝበሃል? ጽቡቕ ልማድ ኣለና፣ ኣጋይሽ ንቕበል ኢና። እግዚኣብሔር ይባረኽ። ሓደስቲ ዝመጻኹም ኣለኹም ዶ? ካብ ዝኾነ ይኹን ቦታ። ኦኬ። ድሮ ሓደ ረኺበ ኣለኹ፣ ሓደ ሓው። ሽመይ ሚክያስ ዳዊት ይበሃል። ካብ ኣዲስ ኣበባ እየ መፅእ ዘለኹ። ትማሊ ረቡዕ እየ መፅእ። ብናይ ብርሃን ሰማይ ኣሕዋትና ስፖንሰርሺፕ ዝመፃኹ እየ። ከይመስገንኩም ክሓልፍ ኣይደልን እየ። ካብ ቃለ ህይወት ኣዲስ ኣበባ ቸርች እየ መፅእ። ሰላምትኦም መብፅሐልኩም። ኣሜን፣ ኣሜን። እግዚኣብሔር ይባረኽ። ኣምላኽ ይመስገን። እሺ፣ እንጎሰማት በሃል ካብ ላንቻ ቤተ ክርስቲያን ትማሊ ሶኒ እየ ኣትየ። እግዚኣብሔር ይባረኽኩም። ሃሌሉያ፣ ኣምላኽ ይመስገን። ሃሌሉያ፣ እንኳዕ ደሓን መጻኹም። ካልኦት ኣለኹም ዶ? እግዚኣብሔር ይመስገን። ኣጋይሽና እንኳዕ ደሓን መጻኹም። እግዚኣብሔር እንኳዕ የዕረፈኩም። እቲ ጉዕዞ መንፈሳዊ ግን ቀጻሊ እዩ ክሳዕ ምጽኣት ጎይታና የሱስ ክርስቶስ። ስለዚ ኣብዚ እንድሕር ኣለኹም ሓቢርኩም ከተምልኹን ከተገልግሉን ቤተ ክርስቲያን ተተባብዓኩም ኣላ። ኣይትህደሙ። እግዚኣብሔር ምሳኹም እዩ። ሃሌሉያ። እግዚኣብሔር ይመስገን። ስለዚ ካልእ መተንባህታ ዘሎ ይመስለኒ። ሓንቲ ዘኪረ፣ ጽቡቕ ምዝካር፣ ናይ ኣሕዋትና መሪሕን ቤትን መርዓ ይመጽእ ኣሎ፣ ኣብ ቅድሜና ኣሎ። ነዛ ወርሒ እዚኣ ዕለት 22 ቀዳም ክኸውን እዩ። እግዚኣብሔር ብኹሉ ክድግፎም፣ ብኹሉ መጎስ ክህቦም ንጸልየሎም፣ ነቋጽሮም ኣብቲ ጸሎትና። እግዚኣብሔር ይመስገን። ካብኡ ድማ እግዚኣብሔር ድማ የብዝሓልና። መመሊሱ እግዚኣብሔር በቲ ቅዱስ ስርዓቱ የሕዋት ምጥርናፍ ይኹን። እግዚኣብሔር ናብ ዕረፍቲ የእትኹም። ሃሌሉያ። እግዚኣብሔር ይመስገን። ፓስተር ክጽዋዓካ ክትባርኸና ንድዩ። ኣምላኽ ዝተመስገነ ይኹን። ኣጀሚሩ ብሰላም ዝወዳእና ኩላህና ክንትስእ ኢና እሞ ናይ በረኸት ቃል ክንዓጽዎ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸጉኡ ድማ ይሃብኩም። ጸጋ ጎይታና ኢየሱስ ክርስቶስ፣ ፍቕሪ እግዚኣብሔር ኣቦ፣ ሕብረት መንፈስ ቅዱስ ምስ ነፍሲ ወከፍኩም ይኹን። ብሰላም ኪዱ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክብ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመል።